ማርያም ድማ በለት፣ ነፍሰይ ንእግዚኣብሔር ተዕብዮ፣ መንፈሰይ ከኣ ብኣምላኽ መድሕነይ ባህ እብሎ ኣሎ። ሃለሉያ። ውርደት ባርያኡ ስለ ዝረኣየ፣ እቲ ሓያል ዓቢ ነገር ገይሩለይ እሞ፣ ስሙ ቅዱስ እዩ። እንሆ፣ ካብ ሕጂ ኹሎም ወለዶ ብጽእቲ ክብሉኒ እዮም። ምሕረቱ እውን ነቶም ዝፈርህዎ ንውሉድ ወለዶ ይነብር። ሓይሊ ብቕልጽሙ ገበረ፣ ንኹሩዓት ብሓሳብ ልቦም ዘረዎም፣ ንሓያላት ካብ ዝፋውንቶም ኣውረዶም፣ ንተዋረዱ ኸኣ ልዕል ኣበሎም። ንጥሙያት ብጽቡቕ ነገር ኣጽገቦም፣ ንሃብታማት እውን ጥራይ ኢዶም ሰደዶም። ከምቲ ነቦታትና ንኣብርሃም ንዘርኡን ዝነገሮም፣ ክሳዕ ዘለኣለም ምሕረቱ እናዘከረ ንእስራኤል ባርያኡ ተቐበሎ። ሃሌሉያ! ምሕረት እግዚኣብሔር እዩ ዘንብረና ዘሎ። ሃሌሉያ! ከምቲ ኣብ ሰማይ እንሆ ካብ መሬት ልዕል ከም ዝብል፣ ከምኡ ድማ ነቶም ዝፈርህዎ ምሕረቱ እግዚኣብሔር፣ ሃሌሉያ፣ ኣብኡ ይስልጥን። ሃሌሉያ! ክብሪ ንኣምላኽ ይኹን። ሃሌሉያ! እቲ ሓያል፣ እንሆ እቲ ሓያል፣ ሃሌሉያ፣ እቲ እንሆ የማነይቱ ሓያል ዝኾነት፣ ሓያል ቅልጽም ዘለዎ እግዚኣብሔር፣ ሃሌሉያ፣ ሎሚ እውን ምሳና እዩ። ሎሚ እውን ብምሕረቱ ምሳና እዩ። ሎሚ እውን ብምሕረቱ ምሳና እዩ። ሃሌሉያ! እቲ ሓያል ዓቢ ነገር ገይሩለይ እናበልና ክንዝምር ኢና። ሃሌሉያ! እቲ ሓያል ዓቢ ነገር ገይሩለይ እዩ፣ ዘኪርዎ ንኹሉ ውርደተይ። እቲ ሓያል ዓቢ ነገር ገይሩለይ እዩ፣ ዘኪርዎ ንኹሉ ውርደተይ። እቲ ዓቢ ምሕረት ንሰላመይ ለዊጥዎ፣ እቲ ዝኸብደኒ ጾር ወሲድዎ። ከመይ ይኾነሉ እቲ ናተይ ነገር፣ ጎይታይ እምበር። ከመይ ይኾነሉ እቲ ናተይ ነገር፣ ጎይታይ እምበር። ናይ እምነት መርከበይ ልዕሊ ባሕሪ እናኸደ፣ ማዕበል እውን ናብዝን ናብትን ደፍኣ፣ ንምጥሓል እውን ቀረበ። ማያት እውን ምስ ኣተዋ፣ ኣዝየ ክጭነቕ ጀመርኩ። ብኽእለተይ ክፈትሖ ላዕልን ታሕትን በልኩ። ሓላዊየይ ግን ኣይተታኸሰን፣ ነቲ ማዕበል ገንሖ ጸጥ ኣበሎ። ዓቢ ህድኣት ኮነለይ፣ ሰላመይ እውን መልኣለይ። እቲ ሓያል ዓቢ ነገር ገይሩለይ እዩ፣ ዘኪርዎ ንኹሉ ውርደተይ። እቲ ሓያል ዓቢ ነገር ገይሩለዩ። ሃሌሉያ። ዘኪርዎ ንኹሉ ውርደተይ፣ እቲ ዓቢ ምሕረት ንሰላመይ ለዊጥዎ። ነቲ ዝኸብደኒ ጾር ወሲድዎ። ከመይ ኢሉ ይኾነሉ እቲ ናተይ ነገር ጎይታ እምበር። ከመይ ኢሉ ይኾነሉ እቲ ናተይ ነገር ጎይታ እምበር። ሃሌሉያ። ሃሌሉያ። የሱስ። መንፈሰይ ብኣምላኸይ መድሕነይ ባህ ይብሎ። ውርደት ባሪኡ ንዝረኣየ እቲ ሓያል ባሪኹ። ኣብ ቅድሚ ኣምላኸይ ጸጋ ረኺበየ እሞ፣ ካብ ሕጂ ንዘለኣለም ንስሙ እየ ዘኽብሮ። ምሕረቱ ነቶም ዝፈርህዎ፣ ንውሉድ ወለዶ ይነብር እሞ። ነፍሰይ ንእግዚኣብሔር ባህ ኢልዋ ተዕብዮ፣ እቲ ሓያል ዓቢ ነገር ገይሩለዩ። ዘኪርዎ ንኹሉ ውርደተይ፣ እቲ ሓያል ዓቢ ነገር ገይሩለዩ። ዘኪርዎ ንኹሉ ውርደተይ፣ እቲ ዓቢ ምሕረት ንሰላም ለዊጥዎ። ነቲ ዝኸብደኒ ጾር ወሲድዎ። ከመይ ኢሉ ይኾነሉ እቲ ናተይ ነገር ጎይታ እዩ እምበር። ከመይ ኢሉ ይኾነሉ እቲ ናተይ ነገር ጎይታ እዩ እምበር። ሃሌሉያ። ዝዓረፈት ነፍሲ፣ ሃሌሉያ፣ ክብሪ ንኣምላኽ ተምጽእ። ሃሌሉያ። ሰላም ዝረኸበት ነፍሲ፣ ሃሌሉያ፣ ክብሪ ንኣምላኽ ተምጽእ። ሃሌሉያ። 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 ከይደክም ከይሓዝን ከይሕለል ኣጆኺ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራህካ፣ ንጎቦታት ሜዳ ጌርካዮ፣ ኣሳጊርካኒ ብሩኽ ጎይታ። ከምዚ ከማኻ መን ኣሎ ንዓይ፣ ክንዲ ኩሉ ዝኾነለይ? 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 ከይደክም ከይሕለል ኣጆኺ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራህካ፣ ንጎቦታት ሜዳ ጌርካዮ፣ ኣሳጊርካኒ ብሩህ ጎይታ። ከምዚ ከማኻ መን ኣሎ ንዓይ፣ ክንዲ ኩሉ ዝኾነለይ? ከምዚ ከማኻ መን ኣሎ ንዓይ፣ ክንዲ ኩሉ ዝኾነለይ? ኣይርስዖን እቲ ምሕረትካ፣ ኣይርስዖን እቲ ፍቕርኻ፣ ኣይርስዖን እቲ ሓልዮትካ፣ ኣይርስዖን ጉስነትካ፣ ኣይርስዖን እቲ ምሕረትካ፣ ኣይርስዖን እቲ ፍቕርኻ፣ ኣይርስዖን እቲ ሓልዮትካ፣ ኣይርስዖን ጉስነትካ። ክሳብ ሽበት ክሳብ እርግናይ ትስከመኒ ኣምላኽ፣ ይኣምነካ ምሉእ ዘመነይ፣ ሓቢርካ ሓቢርካ ከም ተፋቕረኒ፣ ናብ መፈጸምታ ከም ተብጽሓኒ፣ እሙን ኢኻ ጀማሪ እምነተይ፣ ኣይጥርጥረካን ምሉእ ዘመነይ፣ እሙን ኢኻ ጀማሪ እምነተይ፣ ኣይጥርጥረካን ምሉእ ዘመነይ። ኣይርስዖን እቲ ምሕረትካ፣ ኣይርስዖን እቲ ፍቕርኻ፣ ኣይርስዖን እየ ጉስነትካ፣ ኣይርስዖን እየ እቲ ምሕረትካ፣ ኣይርስዖን እየ እቲ ፍቕርኻ፣ ኣይርስዖን እየ እቲ ሓልዮትካ፣ ኣይርስዖን እየ ጉስነትካ። እታ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ፣ ዘለኣለም ትባረኽ። ኣነ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ፣ ዘለኣለም ትባረኽ። የሱስ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ፣ ዘለኣለም ትባረኽ። እታ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ፣ ዘለኣለም ትባረኽ። ኣነ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ፣ ዘለኣለም ትባረኽ። ኣነ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ፣ ዘለኣለም ትባረኽ። መመሊሰ ክባርኻ እየ፣ መመሊሰ ክባርኻ እየ፣ መመሊሰ ክባርኻ እየ፣ መመሊሰ ክባርኻ እየ። ኣነ ንዓኻ ዝፈለጥኩላ መዓልቲ ትኹን ብርኽቲ። ኣነ ንዓኻ ዝፈለጥኩላ መዓልቲ ትኹን ብርኽቲ። ደጋጊመ ክባርኻ እየ፣ ደጋጊመ ክባርኻ እየ፣ ደጋጊመ ክባርኻ እየ፣ ደጋጊመ ክባርኻ እየ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። ኣነ ንዓኻ ዝፈለጥኩላ መዓልቲ ትኹን ብርኽቲ። መመሊሰ ክባርኻ እየ፣ መመሊሰ ክባርኻ እየ፣ መመሊሰ ክባርኻ እየ፣ መመሊሰ ክባርኻ እየ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። ኣነ ንዓኻ ዝፈለጥኩላ መዓልቲ ትኹን ብርኽቲ። ሃሌሉያ። ፍቕሪ ኣምላኽ እዩ ኣኪብና ዘሎ። ምሕረት ኣምላኽ እዩ ኣኪብና ዘሎ። ሃሌሉያ። እስከ እስከ ነፍሲ ወከፍና እታ መጀመርታ ዝደሓናላ መዓልቲ ንዘክር። ሃሌሉያ። እግዚኣብሔር ኣብ ልብና ብሰላሙ፣ እግዚኣብሔር ኣብ ልብና ብዕረፍቱ መሊኡ፣ ሃሌሉያ፣ ዘመላልሰና ዘሎ ኣምላኽ። ሃሌሉያ። ስሙ ይባረኽ፣ ስሙ ይኽበር፣ ስሙ ልዕል ልዕል ይበል። ሃሌሉያ። እስከ ዕልልታ ጣቕዒት ዘለዎ ነዚ ኣምላኽ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። እዝስ ካበይ ኮን ኮነልና? ሃሌሉያ። ፈቃር ስለ ዝኾነ፣ ምሕረተኛ ኣምላኽ ስለ ዝኾነ፣ ሃሌሉያ፣ ስሙ ይባረኽ። ሃሌሉያ፣ ሃሌሉያ። ብዘይ ብኣኻ ሕጂ ኣበይ ምሃለኹ? ኣይርስዖን ካበይ ከም ዝመጻእኩ። ሰብ ጌርካኒ ህሉፍ ታሪኸይ ለዊጥካ። ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ ሕሉፍ ታሪኸይ ለዊጥካ። ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ ሕሉፍ ታሪኸይ ለዊጥካ። ይገርመኒ ኣሎ ኩሉ ኣሰራርሓኻ። ክኣቱ ክወፅእ ኣነስ ፍቕርኻ ገርመኒ። ክድቅስ ክትንስእ ኣነስ ምድሓንካ ገርመኒ። ክኣቱ ክወፅእ ኣነስ ፍቕርኻ ገርመኒ። ክድቅስ ክትንስእ ኣነስ ምድሓንካ ገርመኒ። ይገርመኒ፣ ኣነስ ይገርመኒ፣ ፍቕርኻስ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ፍቕርኻስ ንዓይ ገሪሙኒ። ገሪሙኒ፣ ይገርመኒ፣ ኣነስ ይገርመኒ፣ ፍቕርኻስ ንዓይ ገሪሙኒ፣ ይገርመኒ፣ ኣነስ ይገርመኒ፣ ምድሓንካስ ንዓይ ገሪሙኒ። ናይ ምንባረይ ምስጢር ንስኻ ኢኻ፣ ናብራይ ጥዒሙ ጸቢቑለይ ሳላኻ፣ ምሉእ ዕረፍቲ ፍጹም ናይ ህይወት ሰላም ካባኻዩ፣ ስምካ ይኽበር ዘለኣለም። ምሉእ ዕረፍቲ ፍጹም ናይ ህይወት ሰላም ካባኻዩ፣ ስምካ ይኽበር ዘለኣለም። ምሉእ ዕረፍቲ ፍጹም ናይ ህይወት ሰላም ካባኻዩ፣ ስምካ ይኽበር ዘለኣለም። ክኣቱ ክወፅእ ኣነስ ፍቕርኻ ገርመኒ፣ ክድቅስ ክትንስእ ኣነስ ምድሓንካ ገርመኒ። ክኣቱ ክወፅእ ኣነስ ፍቕርኻ ገርመኒ፣ ክድቅስ ክትንስእ ኣነስ ምድሓንካ ገርመኒ፣ ይገርመኒ፣ ኣነስ ይገርመኒ፣ ፍቕርኻስ ንዓይ ገሪሙኒ፣ ይገርመኒ፣ ኣነስ ይገርመኒ፣ ምድሓንካስ ንዓይ ገሪሙኒ፣ ይገርመኒ፣ ኣነስ ይገርመኒ፣ ፍቕርኻስ ንዓይ ገሪሙኒ፣ ይገርመኒ፣ ኣነስ ይገርመኒ፣ ምድሓንካስ ንዓይ ገሪሙኒ። ሃሌሉያ። ሃሌሉያ። ኣምላኽና ምሕረቱ ንዘለኣለም እዩ ዝነብር። ሃሌሉያ። ከምቲ ሰማይ ኣብ ምድሪ ልዕል ከም ዝብል፣ ከምኡ ድማ ነቶም ዝፈርህዎ እግዚኣብሔር፣ ሃሌሉያ፣ ምሕረቱ ኣብኦም ይስልጥን ይብለና። ሃሌሉያ። ስሙ ይባረኽ ኣምላኽና። ሃሌሉያ። ተባረኹ። ሃሌሉያ፣ ኢየሱስ ጥዑም። ሃሌሉያ፣ ምሕረትካ ግሩም ኢየሱስ፣ ፍቕርኻ ግሩም ኢየሱስ። ሃሌሉያ፣ ሃሌሉያ። ርሑቓት ከለና፣ ገና ጸላእቲ ከለና ዘፍቀረና ኢየሱስ ስሙ ይባረኽ። ሃሌሉያ። ይገርም ኢየሱስ። ሃሌሉያ። ጌና ፍቕሪ ኢየሱስ ክንዝምር ኢና። ሃሌሉያ። ፍቕርኻ ጥዑም ኢየሱስ፣ ፍቕርኻ ጥዑም እዩ ኢየሱስ። ሃሌሉያ። ፍቕርኻ ጥዑም፣ ሃሌሉያ ኢየሱስ። ፍቕርኻ ጸብጺብካ ኣይውዳእን እዩ። ክንደይ እሞ ክንብሎ ኢና ኢየሱስ ፍቕርኻ። ክንደይ ድዩ ፍቕርኻ፣ ኦ ከመይ ድዩ ፍቕርኻ፣ ፍቕርኻ ርእየዮ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ኦ ከመይ ድዩ ፍቕርኻ፣ ኦ ከመይ ድዩ ፍቕርኻ፣ ፍቕርኻ ርእየዮ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ኦ ከመይ ድዩ ፍቕርኻ፣ ፍቕርኻ፣ ኦ ከመይ ድዩ ፍቕርኻ፣ ፍቕርኻ ርእየዮ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ ዝያዳ ኣለዎ። ናትካ ፍቕሪ፣ ሃሌሉያ፣ ናትካ ፍቕሪ የሱስ። ዝያዳ ኣለዎ። ኦ ከመይ ድዩ ፍቕርኻ፣ ኦ ከመይ ድዩ ፍቕርኻ፣ ፍቕርኻ ርእየዮ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ እውን፣ ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ። ስለዚ እስከ ከማኻ ዝበለ ኣፍቃሪ፣ ከማኻ ዝበለ ኣፍቃሪ ኣይረኤኹን ፍጹም፣ ኣይረኤኹን ፍጹም። ከማኻ ገይሩ ዝሓሊ ኣይረኤኹን ፍጹም፣ ኣይረኤኹን። ከማኻ ዝበለ፣ ከማኻ ዝበለ ኣፍቃሪ ኣይረኤኹን ፍጹም፣ ኣይረኤኹን ፍጹም። ከማኻ ገይሩ ዝሓሊ ኣይረኤኹን ፍጹም፣ ኣይረኤኹን። ስለዚ እስከ ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩለንተናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ የሱስ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኣቦናተይ ፍሉይ ኣፍቃሪ፣ ፍሉይ ኣፍቃሪ፣ የሱስ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ። ሓሳብካ፣ ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩለንተናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ የሱስ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኣቦናተይ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ። ሃሌሉያ፣ የሱሰይ፣ የሱሰይ ፍሉይ እዩ። ሃሌሉያ። እቲ ንኹሉ ሓጢኣት ዝድምስስ የሱስ፣ ንኹሉ ሓጢኣተይ ጼርካዮ ዝባንካ፣ ክሳዕ ሞት ኣብ መስቀል ተበጂኻለይ ኢኻ። ካብ ናይ ዘለኣለም ሞት ኣድሒንካያ ንነፍሰይ ክሳዕ ክንድዚ ኢየሱስ ፍቕርኻ። ንኹሉ ሓጢኣተይ፣ ንኹሉ ሓጢኣተይ ጼርካዮ ዝባንካ ክሳዕ ሞት ኣብ መስቀል ተበጂኻኒ። ካብ ናይ ዘለኣለም ሞት ኣድሒንካያ ህይወተይ ክሳዕ ክንድዚ ኢየሱስ። ስለዚ እዎ ከማኻ ዝበለ፣ ከማኻ ዝበለ ኣፍቃሪ ኣይረኤኹን ፍጹም፣ ኣይረኤኹን ፍጹም። ከማኻ ገይሩ ዝሓሊ ኣይረኤኹን ፍጹም። ከማኻ ዝበለ፣ ከማኻ ዝበለ ኣፍቃሪ ኣይረኤኹን ፍጹም፣ ኣይረኤኹን ፍጹም። ከማኻ ገይሩ ዝሓሊ ኣይረኤኹን ፍጹም፣ ኣይረኤኹን ፍጹም። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩለንተናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩለንተናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ የሱሰይ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኣቦናት ፍሉይ ኣፍቃሪ። ኧረ ፍሉይ ፍቕርኻ የሱስ። ፍሉይ ኣፍቃሪ፣ የሱሰይ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ የሱሰይ፣ ምሕረትካ ይውዳእኒ እዎ የሱሰይ። ሃሌሉያ። ኣበሳይ ከይጸብጸብካ ጌርካለይ ኢኻ ምሕረት፣ ብብዝሒ ይቕሬታኻ ኣለኹ ኣነ ብህይወት። ሓጢኣተይ፣ ሓጢኣተይ ከይጸብጸብካ ጌርካለይ ኢኻ ምሕረት፣ ብብዝሒ ይቕሬታኻ ኣለኹ። ኣበሳይ ከይጸብጸብካ ወይ ኣበሳይ ከይጸብጸብካ ጌርካለይ ኢኻ ምሕረት፣ ብብዝሒ ይቕሬታኻ ኣለኹ። ስለዚ እዎ ከማኻ ዝበለ፣ ከማኻ ዝበለ ኣፍቃሪ ኣይረኤኹን ፍጹም፣ ኣይረኤኹን ፍጹም። ከማኻ ገይሩ ዝሓሊ ኣይረኤኹን ፍጹም፣ ኣይረኤኹን ፍጹም። ከማኻ ዝበለ፣ ከማኻ ዝበለ ኣፍቃሪ ኣይረኤኹን ፍጹም፣ ኣይረኤኹን ፍጹም። ከማኻ ገይሩ ዝሓሊ ኣይረኤኹን ፍጹም፣ ኣይረኤኹን ፍጹም። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩለንተናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ የሱሰይ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኣቦናተይ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኣቦናተይ ፍሉይ ኣፍቃሪ። ኧረ ፍሉይ፣ ፍሉይ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ የሱሰይ። ኣፍቃሪ። ፍሉይ ኣፍቃሪ። ኦ ከመይ ድዩ ፍቕርኻ፣ ኦ ከመይ ድዩ ፍቕርኻ፣ ፍቕርኻ ርእየዮ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። ኦ ከመይ ድዩ ፍቕርኻ፣ ኦ ከመይ ድዩ ፍቕርኻ፣ ፍቕርኻ ርእየዮ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ እውን፣ ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ፣ ስለዚ ሓሳብካ ፍቕሪ፣ ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩለንተናኻ ፍቕሪ። ፍሉይ ኣፍቃሪ፣ ፍሉይ ኣፍቃሪ፣ የሱሰይ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ የሱሰይ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኣቦናተይ። ስለዚ እስከ ካብ ኩሉ ትበልጽ በልዎ። ኩሉ ትበልጽ ተፈታዊኻ፣ ካብ ኣእላፍ ኣሽሓት መሪጸ ንዓኻ። የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ ከመይ ኢለ ክፍለ ካባኻ፣ ከመይ ኢለ ክፍለ የሱስ፣ የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ ከመይ ኢለ ክፍለ ካባኻ፣ ከመይ ኢለ ካብ ኩሉ ትበልጽ፣ ትበልጽ ተፈታዊኻ፣ ካብ ኣእላፍ ኣሽሓት መሪጸ ንዓኻ። የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ ከመይ ኢለ ክፍለ ካባኻ፣ ከመይ ኢለ ክፍለ ካባኻ። የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ ከመይ ኢለ ክፍለ ካባኻ፣ ከመይ ኢለ ክፍለ ካባኻ። የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ ከመይ ኢለ ክፍለ ካባኻ። ሃሌሉያ። ፍቕሪ የሱስ ዝጠዓመ ሰብ ኣለዎ። የሱስ። እስከ ኣየወዳድሮን እየ፣ ኣየወዳድሮን እየ እዚ ፍቕርኻ፣ ኣየወዳድሮን እየ ምስ ካልእ ፍቕርኻ። ካብ ኣእምሮይ ንላዕሊ እዩ፣ ካብ ኣእምሮይ ንላዕሊ፣ ካብ ኣእምሮይ ንላዕሊ እዩ፣ ካብ ኣእምሮይ። ኣየወዳድሮን እየ እዚ ፍቕርኻ፣ ኣየወዳድሮን እየ ምስ ካልእ ፍቕርኻ። ካብ ኣእምሮይ ንላዕሊ እዩ፣ ካብ ኣእምሮይ ንላዕሊ፣ ካብ ኣእምሮይ ንላዕሊ እዩ፣ ካብ ኣእምሮይ ንላዕሊ፣ ካብ ኣእምሮይ፣ ካብ ኣእምሮይ ንላዕሊ እዩ፣ ካብ ኣእምሮይ ንላዕሊ። ኣየወዳድሮን እየ እዚ ፍቕርኻ፣ ኣየወዳድሮን እየ ምስ ካልእ ፍቕርኻ። ካብ ኣእምሮይ ንላዕሊ፣ ካብ ኣእምሮይ ንላዕሊ፣ ካብ ኣእምሮይ ንላዕሊ፣ ካብ ኣእምሮይ ንላዕሊ። ብዘይ ምኽንያት ኣፍቂርካኒ፣ ብዘይ ብዘይ ምኽንያት ኣፍቂርካኒ፣ ብዘይ ምኽንያት ኣፍቂርካኒ፣ እንታይ ዝኸፍሎ ኣሎኒ፣ እንታይ ዝኸፍሎ ኣሎኒ፣ እንታይ ዝኸፍሎ ኣሎኒ፣ እንታይ ዝኸፍሎ ኣሎኒ፣ እንታይ ዝኸፍሎ። ብዘይ ምኽንያት፣ ብዘይ ምኽንያት ኣፍቂርካኒ፣ ብዘይ ምኽንያት ኣፍቂርካኒ፣ ብዘይ ምኽንያት ኣፍቂርካኒ፣ እንታይ ዝኸፍሎ ኣሎኒ፣ እንታይ ዝኸፍሎ ኣሎኒ፣ እንታይ ዝኸፍሎ። እንታይ ውሬታ፣ እንታይ ውሬታ ኣሎኒ፣ እንታይ ውሬታ ኣሎኒ። ኣየወዳድሮኒ እዚ ፍቕርኻ፣ ኣየወዳድሮኒ ምስ ካልእ ፍቕርኻ። ካብ ኣእምሮይ፣ ኧረ ካብ ኣእምሮይ ንላዕሊ ፍቕርኻ ኢየሱስ። ንላዕሊ፣ ካብ ኣእምሮይ ንላዕሊ፣ ካብ ኣእምሮይ ንላዕሊ፣ ካብ ኣእምሮይ ንላዕሊ፣ ካብ ኣእምሮይ ንላዕሊ። እስከ ማይ ክሰቲ። ሃሌሉያ ኢየሱስ። ማይ ክሰቲ ዘይኮነ ንሰማርያ መጺእካ፣ ፍቕሪ ከተስትየኒ ካብ ዘይውዳእ ዒላኻ፣ ንታሪኸይ ለዊጥካ ጌርካኒ ባርያኻ፣ ንሕሉፈይ ደምሲስካ ጌርካኒ ባርያኻ። ማይ ክሰቲ ዘይኮነ ንሰማርያ መጺእካ፣ ፍቕሪ ከተስትየኒ ካብ ዘይውዳእ ዒላኻ፣ ንታሪኸይ ለዊጥካ ጌርካኒ ባርያኻ፣ ንሕሉፈይ ቀይርካ ጌርካኒ፣ ንታሪኸይ ንታሪኸይ ለዊጥካ ጌርካኒ ባርያኻ፣ ንሕሉፈይ ለዊጥካ ጌርካኒ። ስለዚ ወይወዳድሮን ኣየወዳድሮኒ ምስ ካልእ ፍቕርኻ፣ ኣየወዳድሮኒ ምስ ካልእ ፍቕርኻ። ካብ ኣእምሮይ ንላዕሊ፣ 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 ካብ ሓሳባተይ ንላዕሊ እዩ፣ ካብ ሓሳባተይ ንላዕሊ፣ ካብ ኣእምሮይ ንላዕሊ፣ ካብ ኣእምሮይ ንላዕሊ፣ ካብ ዘረባይ ንላዕሊ፣ ካብ ዘረባይ ንላዕሊ፣ ካብ ቃላተይ ንላዕሊ፣ ካብ ቃላተይ ንላዕሊ። ኣየወዳድሮኒ እዚ ፍቕርኻ፣ ኣየወዳድሮኒ ምስ ካልእ ፍቕርኻ። ካብ ኣእምሮይ ንላዕሊ እዩ፣ ካብ ኣእምሮይ ንላዕሊ፣ ካብ ኣእምሮይ ንላዕሊ እዩ፣ ካብ ኣእምሮይ ንላዕሊ፣ ካብ ኣእምሮይ ንላዕሊ እዩ፣ ካብ ኣእምሮይ ንላዕሊ፣ ካብ ኣእምሮይ ንላዕሊ እዩ፣ ካብ ኣእምሮይ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩለንተናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ የሱስ፣ ፍሉይ ኣፍቃሪ፣ ፍሉይ ኣፍቃሪ። ኧረ የሱስ ፍሉይ እዩ ፍቕሩ። ሃሌሉያ። ታሪኽና ዝልውጥ የሱስ። ሃሌሉያ የሱስ። ሃሌሉያ። ካብ ጸልማት ናብ ብርሃን ዘሳግር የሱስ ስሙ ይባረኽ። ሃሌሉያ የሱስ። ኣየወዳድሮኒ እዚ ፍቕርኻ፣ ኣየወዳድሮኒ ምስ ካልእ ፍቕርኻ። ዘይክሰት ዘይኮነ፣ ንሰማርያ መጺካ ፍቕሪ ከተስትየኒ፣ ካብ ዘይውዳእ ዒላኻ ንታሪኸይ ለዊጥካ ጌርካኒ ባርያኻ፣ ንሕሉፈይ ደምሲስካ ጌርካኒ ባርያኻ፣ ንታሪኸይ ለዊጥካ ጌርካኒ ባርያኻ። ሃሌሉያ! ታሪኽና ዝልውጥ የሱስ ስሙ ይባረኽ። የሱስ፣ ክብርኻ ፍለዮ የሱስ። ሃሌሉያ የሱስ። ካብ ኩሉ ትበልጽ ተፈታዊኻ፣ ካብ ኣላፍ ኣሽሓት መሪጸ ንዓኻ፣ የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ ከመይ ኢለ ክፍለ ካባኻ፣ ከመይ ኢለ ክፍለ ካባኻ፣ ካብ ኩሉ ትበልጽ ተፈታዊኻ፣ ካብ ኣላፍ ኣሽሓት መሪጸ ንዓኻ፣ የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ ከመይ ኢለ ክፍለ ካባኻ፣ ከመይ ኢለ ክፍለ ካባኻ፣ የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ ከመይ ኢለ ክፍለ ካባኻ፣ ከመይ ኢለ ክፍለ ካባኻ፣ ኣበይ ምሃለኹ ተዘይትሓስበኒ፣ ካብ ጉድፍ ኣልዒልካ ዙፋን ክብሪ ተዘይተውርሰኒ። ኣበይ ምሃለኹ ተዘይትሓስበኒ፣ ካብ ጉድፍ ኣልዒልካ ዙፋን ክብሪ ተዘይተውርሰኒ። ምሂርካኒ እሞ ኣናጊፍካኒ፣ ቁም ነገር ኮይነስ ሰብ ጌርካኒ። ምሂርካኒ እሞ ኣናጊፍካኒ፣ ቁም ነገር ኮይነ ሰብ ጌርካኒ። ኧረ ሰብ ዝገበረና የሱስ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ብኽእለተይ ኣይኮንኩን የሱስ። ኣብዚ ዝበጻሕኩ ምሕረትካ ኣብ ህይወተይ ስለ ዝበዝሓለይ የሱስ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ብኣኻ እዩ። ኣብዚ ነየናይ ጀሚረ ነየናይ ክገድፎ፣ ዝገበርካለይ ብዙሕ እዩ። ጸብጺበ ነየናይ ጀሚረ ነየናይ ክገልጾ፣ የሱስ። ዝገበርካለይ ብዙሕ እዩ ጸብጺበ። ሃሌሉያ፣ ምስጋና እዩ ዘለኒ። ምስጋና እዩ ዘለኒ ንዓኻ ስለቲ ሰናይካ። ምስጋና እዩ ዘለኒ ንዓኻ ስለቲ ጽቡቕካ። ምስጋና እዩ ዘለኒ ንዓኻ። ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ። ሃሌሉያ። ኢየሱስ ጎይታ ባረኽ። እግዚኣብሔር ይመስገን። እስከ ካብ ዘለናዮ ተሲእና ክንጽልየሎም ኢና። ኣብ መሳፍንቲ ምዕራፍ 13 ቁጽሪ 24፣ እታ ሰበይቲ ወዲ ወለደት፣ ስሙ ኸኣ ሲምሶን ሰመየቶ። እቲ ቈልዓ ድማ ዓበየ፣ እግዚኣብሔር እውን ባረኾ። ኣብ መሓንዳሃን ኣብ መንጎ ጾርዓን ኤሽታሎን ከሎ ድማ መንፈስ እግዚኣብሔር ክድርኾ ጀመረ ይብለና። እስኪ ብኹሉ ክዓብዩ እግዚኣብሔር ይመስገን። ምዕባዮም ድማ እግዚኣብሔር እናባረኾም፣ ብበረኸት ኣምላኽ፣ ብምሕረት ኣምላኽ፣ ብረድኤት ኣምላኽ፣ ብሓለዋ ኣምላኽ ክኾነሎም እግዚኣብሔር ይመስገን። ሃሌሉያ። ቃል በረኸት ኣብ ልዕሊኦም እናቐንበርና እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። ናይ ክብሪ መንፈስ፣ ናይ እግዚኣብሔር መንፈስ። ንድኻምና ዝድግፍ ናይ እግዚኣብሔር መንፈስ፣ ንክርስቶስ ካብ መውታት ዘተንስአ ህያው መንፈስ ቅዱስ፣ ህያው መንፈስ ቅዱስ፣ ህያው መንፈስ ቅዱስ፣ ንዝነቐጸ ዓጻጽምቲ ህያው ዝገብር ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ኣብ ማዕሞ ኣብ ጸልማት ዝንቢ ናይ እግዚኣብሔር መንፈስ፣ ንዝሞተ ህይወት ዝዘርኣሉ ናይ እግዚኣብሔር መንፈስ፣ ንዝደኸመ ብርትዐ ዝህብ ናይ እግዚኣብሔር መንፈስ፣ ናብ ኩሉ ሓቂ ኣቢሉ ዝመርሕ ናይ እግዚኣብሔር መንፈስ፣ ንክርስቶስ ዝገልጾ ናይ እግዚኣብሔር መንፈስ፣ ንጎይታ የሱስ ዘኽብር ናይ እግዚኣብሔር መንፈስ፣ ዝምስክር ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ቅዱስ መንፈስ፣ ናይ ሓቂ መንፈስ፣ ህያው ዝገብር መንፈስ ኣብ ልዕሊኦም ይምጻእ። ኣብ ልዕሊኦም የገልብቦም። ንውሽጦም ይምላኣዮ። ነእምሮኦም ይግዛኣዮ። ንህይወቶም ኩሉ ይመድምድ። ናይ እግዚኣብሔር መንፈስ ይባርኮም። ናይ እግዚኣብሔር መንፈስ ይርዳኣዮም። ናይ እግዚኣብሔር መንፈስ ይጸግዎም። ናይ እግዚኣብሔር መንፈስ የልዕሎም። ሃሌሉያ። ኣብ ሰማይን ኣብ ምድርን ኩሉ ስልጣን ናትካ ዝኾነ ብሩኽ ናይ ዘለኣለም ኣምላኽና እግዚኣብሔር ኣቦ ነመስግነካ ኣሎና። ወእግዚኣብሔር ምሕረትካ ንዘለኣለም ይነብር እዩ። ኣምላኽና ሰናይ ኢኻ እሞ ወእግዚኣብሔር ነመስግነካ ኣሎና። ከምዚ ኢልና ኣብ ቅድሜኻ ክንቀውም እግዚኣብሔር ካባኻ እዩ እሞ ክብሪ ንህበካ ኣሎና። ሕጂ ድማ ወኣቦ ንጽሊ ኣሎና ስለ ደቅና። ብኢየሱስ ክርስቶስ ሕያው ስም ኣብ ቅድሜኻ ክዓብዩ ንጽሊ ኣሎና። ኣብ ቅድሚ ህልውናኻ ክዓብዩ ንጽሊ ኣሎና። ሞጎስካ ከጎልብቦም እግዚኣብሔር ንጽሊ ኣሎና። ብኢየሱስ ክርስቶስ ሕያው ስም ክባረኹ ንጽሊ ኣሎና። መዝገቦም ፍርሃትካ ክኸውን ንጽሊ ኣሎና። መንፈስካ ንውሽጦም ክገዝኦ ንጽሊ ኣሎና። ካብዚ ናይ ዓለም ጸልማት ክትሕልዎም ንጽሊ ኣሎና። ብቓለ ሓቂ እግዚኣብሔር ንስኻ ክትባልሆም ንጽሊ ኣሎና። ኣብ ቤትካ ይዕበዩ ንብል ኣሎና። ይለምልሙ ንብል ኣሎና። እግዚኣብሔር ኣምላኼ፣ እንሆ ንስኻ መንገዶም ዘበለ ክትምድምድ ንጽሊ ኣሎና። ሓይሊ ሕማም ግና ካብ ልዕሊኦም ይሰበር ንብል ኣሎና። ናይ ጸልማት ሓይሊ ግና ይሰበር ንብል ኣሎና። ናይ መርገም ሓይሊ ግና ይሰበር ንብል ኣሎና። በኢየሱስ ክርስቶስ ሕያው ስም እግዚኣብሔር ኣምላኼ፣ እንሆ ከም ጽሕዲ ሊባኖስ ኣብ ቅድሜኻ ይዕበዩ ንብል ኣሎና። ይሰስኑ ንብል ኣሎና። ሞጎስ ይርከቡ ንብል ኣሎና። ብኹሉ ነገር ብሉጻት ይኹኑ ንብል ኣሎና። ብሩኽ እግዚኣብሔር ኣምላኼ፣ ቃልካ ከስተውዕሉ ድማ ብንእስነቶም ብመንፈስካ ክተለብሞም ንጽሊ ኣሎና። ንመምሃራም ድማ እግዚኣብሔር ንስኻ ጥበብ ሃብ፣ ንወለዲ ድማ እግዚኣብሔር ብኹሉ ዓቕሊ ኣርኣያ ክኾኑ እግዚኣብሔር ኣምላኼ ጸጋን ለውሃትካን ክተብዝሕ ንጽሊ ኣሎና። ብሩኽ ኣቦ ስለ ዝሰማዕካና ተመስገን። ብየሱስ ክርስቶስ ሕያው ስም። May God bless you. የሱስ ክምለስ እዩ። ጎይታ ክምለስ እዩ። ዌልካም፣ እንኳዕ ብሰላም ምድሓን መጻኹም። ጎይታ ይባረኽ። እስከዚኣ ጥቕሲ ኸነንባ እሞ ብኡ ድማ ክንጽሊ ኢና። እግዚኣብሔር ይባረኽ። ማለት ተስፋ ኣለና፣ ንተስፋና ድማ ውሑስ ዝኾን ጥቕሲ። እግዚኣብሔር ይባረኽ። ግና ኸ ኣሕዋተየ፣ ከምቶም ተስፋ ዘይብሎም ካልኦት ምእንቲ ከይትሓዝኑ፣ ብዛዕባ እቶም ደቂሶም ዘለዉ ብዘይ ፍልጠት ክትኮኑ ኣይፈቱን እየ። ማለት ኢየሱስ ከም ዝሞተን ከም ዝተንስአን ኣሚንና እንተኾይንና፣ ከምኡ እውን ኣምላኽ ነቶም ብኢየሱስ ዝደቀሱ ምስኡ ከምጽኦም እዩ። ንሕና ክሳዕ ምጽኣት ጎይታ ብህይወት እንጸንሕ ከኣ፣ ነቶም ዝደቀሱ ከቶ ከም ዘይንቕድሞም እዚ ብቓል ጎይታ ንብለኩም ኣሎና። ጎይታ ባዕሉ ብናይ ትእዛዝ ጭድርታን ብድምፂ ሊቀነ መላእኽትን ብመለኸት ኣምላኽን ካብ ሰማይ ክወርድ እዩ። እቶም ብክርስቶስ ዝሞቱ እውን ቅድም ክትንስኡ እዮም። ኣሜን። ክንትንስእ ኢና። ድሕሪ እዚ ንሕና ብህይወት ጸኒሕና ዘለና ንምቕባል ጎይታ ኣብ ኣየር ምሳታቶም ሓቢርና ብደበና ክንለዓል ኢና። ኣሜን። ከምኡ እውን ንሓዋር ምስ ጎይታ ክነብር ኢና። እግዚኣብሔር ይባረክ። ደጊም በዘን ቃላት እዚኣተን ንሓድሕድኩም ተጸናንዑ። እግዚኣብሔር ይባረክ። በዘን ቃላት እዚአን ተጸናንዑ። በዘን ቃላት እዚአን ክንጸናንዓ ግን እንታይ ክንከውን ከለና? እታ ቀድማ ኣቢሉ ዝገለጸ ከዓኒ እንታይ ኢሎ መስልካ? ኣብተን መጀመርያ ጥቕሲ ኸዓስ ካብ ምንዝርና ርሓቑ፣ ካብ ዓለማዊ ትምኒት ርሓቑ። ነዚ ኩሉ ክንብሎ ጸናሕና ክንወርስ እንድሕር ኮይና ሲ ኣብዚ ምድሪ ብጽድቅን ቅድስናን ክንመላለስ ይግብኣና እዩ። እግዚኣብሔር ይባርኩም። ጎይታ ይባረኽ። እስከ ንጸሊ። እግዚኣብሔር ድማ ከም መጠን ምሕረቱ ክባርኸና እዩ። ሃሌሉያ። ጎይታ ንፈትወካ ኢና። ጎይታ ነፍቅረካ ኢና። ጎይታ ስለቲ ዘዳለኻዮ ርስቲ ተመስገን። ስለቲ ብወድኻ ኢየሱስ ክርስቶስ ዘዳለኻዮ ዓቢ መንግስቲ እግዚኣብሔር ነኽብረካ ኣለና። እግዚኣብሔር ነዛ መዓልቲ እዚኣ እውን እግዚኣብሔር ብቅድስና ብጽድቂ እግዚኣብሔር ካብ ኩሉ እከይ ተሓሊና እግዚኣብሔር ኣብ ቅድሜኻ ንዓኻ ባህ ዘብል ህይወት ሃሊና እስክንርከብ በዛ ሰዓት እዚኣ ንጽሊ ኣለና። እግዚኣብሔር እንሆ በኢየሱስ ክርስቶስ ብቓልካ ክትዛረበና ከምቲ ብኩሉ ነገር እግዚኣብሔር ኣምላኽ ክሳዕ እዛ ሰዓት እዚኣ ዝረድኣኻና ሕጂ እውን ተሪፈን ዘለዋ ዘመንና ንዓኻ ኣኽቢርና ክንሓልፍ ብጸጋ እግዚኣብሔር ክትድግፈና ንጽሊ ኣለና። መንፈስካ ክትድግፈና ንጽሊ ኣለና። ምሕረትካ ኣባና መመሊሱ ይዕዘዝ። ፍቕርኻ መመሊሱ ኣባና ይዕዘዝ። በኢየሱስ ክርስቶስ ብቁጥዐ ካይደርብየና ንብል ኣለና። እግዚኣብሔር ስለ ዝዋፃእ ማማን ዕሽር ድማ ንኽብርኻ ክኸውን እጽሊ ኣለኹ። እግዚኣብሔር ኣምላኽ እንሆ ንህዝብኻ ድማ ከም መጠን ምሕረትካ ኣምቲ ኣብ ሰማያት ዝባረካዮ ኣብዚ ምድሪ ድማ ዝተባረኸ ይኹን። በኢየሱስ ክርስቶስ እግዚኣብሔር ብሰላም ዝተባረኸ ይኹን፣ ብሓጎስ ዝተባረኸ ይኹን፣ ብምሃብ ዝተባረኸ ይኹን፣ ብምቕባል ጋሻ እውን ዝተባረኸ ይኹን። ብኩሉ እግዚኣብሔር ኣምላኽ ብዘድሊ ዘበለ ይባረኽ። ኣምልኾ፣ ምስጋና፣ ስግደት ንዓኻ ይግባእካ እዩ፣ መካብሎን ዘለኣለም ንዓኻ ይኹን። ኣሜን። ጎይታ ይባርኩም። ዝፈትዎስን ዘፍቅሮስን ዘይጸግቦስን ዘይመልዎስን ዝፈትዎስን ዘፍቅሮስን ዘይጸግቦስን ዘይመልዎስን። ካብ ኣፈይ ኣይፈልዮን ስምካ፣ መን ኣይፈልዮን እየ ስምካ። ደጋጊመ የሱስ እብለካ። ካብ ኣፈይ ኣይፈልዮን እየ ስምካ። ደጋጊመ የሱስ እብለካ። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመርዎ ስም የሱስ፣ ዘይጸግቦ ስም። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመርዎ ስም የሱስ፣ ዘይጸግቦ ስም። ጽውዕ ውዒለዮ። ክብሪ ንኣምላኽ ይኹን። ህዝቢ ኣምላኽ እንኳዕ ብሰላም ብደሓን ናብ ሕብረት ቅዱሳን መጻኹም። ሰላም ደይተባሃልና እንድሕር ኣለና፣ ሓወይ እንኳዕ ብሰላም ደሓን መጻኻ ንበሃል። እግዚኣብሔር ይመስገን። ክብሪ ንኣምላኽ ይኹን። ትኺልና ናብ ቃል ኣምላኽ ክንከይድ ኢና። ሎሚ ኣብ ማእከልና ጋሻ ኣለና። ዘገልግለና ሓውና ኣሽር ኣሎ። ካብ ኤውሮጳ ይመጽኡ፣ ካብ ዓዲ እንግሊዝ። ዓሚ እኳ መጺኡ ማእከልና ጸሊልና ኸይዱ ማለት እዩ። ሎሚ ድማ ፍቓድ ኣምላኽ ኮይኑ ከገልግለና እግዚኣብሔር ይመስገን። ኣሽር ሓወይ፣ ካብቶም ኣቦታት ኤርትራ ብድሕሪ ስዒቡ ነቲ ትኹል ቃል፣ ነቲ ሓቂ ዝኾነ ቃል ኣምላኽ ሃዋርያት ዝመሃርዎ፣ ጎይታ የሱስ ዝመሃሮ ኣብ ልቢ ቅዱሳን ክትከል ኣዝዩ ዝጽዕር ሓዊ እዩ። ኣዝዩ ዋጋ ዝኸፍል ሓዊ እዩ። እግዚኣብሔር ይመስገን። ኣምላኽ ከምዚኦም ዝበሉ ኣገልገልቲ ስለ ዝሃበና ንእግዚኣብሔር ነመስግኖ። ክብሪ ንኣምላኽ ይኹን። ኣሲር ሓወይ ብጣዕሚ ንሕጎስ ኣብ ማእከልና ብምህላውካ። ሎሚ ድማ እግዚኣብሔር ተኻፋል ናይቲ ጸጋኻ ስለ ዝገበረና ንሕጎስ። ስለዚ ናብ መድረኽ ዕድመካ። ኣምላኽ ምሳኻ ይኹን። ኣሜን። ንኣምላኽ ክብሪ ይኹን። ማእከልኩም ምህላወይ ንኣምላኽ ኣዝየ የመስግኖ። ኣብ ማእከልኩም ክህሉ እዞም ፍቁራት መራሕትኹም ስለ ዝፈቐዱለይ ከኣ ንዓኦም እውን እግዚኣብሔር ይባርኮም። ኣብ ራእይ ዮሃንስ ግዜ መታ እንታይ ዝበሃል ክንገብር፣ ከምዚ ሄኖክ ሓወይ ዝበለኩም ኣሸር ይበሃል። ኣብ ዓዲ እንግሊዝ ስቶክ ኦን ትረንት ኣብ ትበሃል ኣብ መንጎ ማንቸስተርን በርሚንግሃምን ኣብኣ እየ ዝቕመጥ። 10 ዓመት፣ ልዕሊ 10 ዓመት ገይረ ኣለኹ ኣብታ ከተማ። ቅድሚኡ ኣብ ሽወደን ከባቢ 10 ዓመት ተቐሚጠ ኣለኹ። ኣብ በርሚንግሃም እውን ገለ 3 4 ዓመት፣ ብሓፈሻ ኣብዚ ኤሮጳ 23 ዓመት ገለ ገይረ ኣለኹ። እናተንቀሳቐስኩ የገልግል እየ፣ ኣብቲ ዘለኹ ሎካሊቲ ከዓ የገልግልን ይግልገልን ማለት እዩ። ንቅዱሳን ምግልጋል ኣዝዩ ኣዝዩ ዓብዪ በረኸት እዩ። ንናይ ክርስቶስ ህዝቢ ምግልጋል ፍሉይ ሓለፋ እዩ እሞ ፍሉይ ክብሪ ይስምዓና ኣብዚ ኣብ ማእኸልኩም ብምህላወይ። ኣብ ራእይ ዮሃንስ 12 ነዚ ናይ ሎም መዓልቲ መበገሲ ዝኾነና ሓሳብ፣ ካብ ቁጽሪ 1 ስጋዕ 9 ዘሎ ከንብብ እየ እሞ ሓጻር ጸሎት ጸሊና፣ ኣብ ልበይ ዘሎ ሓጺር ነገር ከካፍለኩም እየ። ዓብዪ ትእምርቲ ድማ ኣብ ሰማይ ተራእየ። ሰበይቲ ጸሓይ ተወንዚፋ፣ ወርሒ ኸኣ ኣብ ትሕቲ ኣእጋራ፣ ኣኽሊል 12 ከዋኽብቲ ድማ ኣብ ርእሳ ዘለዋ ተራእየት። ጥንስቲ ኸኣ እያ፣ ብቕልውላው ምውላድ እውን ትጭርሕ፣ ክትወልድ ከኣ ትጽዕር ነበረት። ካሊእ ትእምርቲ ኸኣ ኣብ ሰማይ ተራእየ። እንሆ ሸውዓተ ርእስን 10 ቀርንን፣ ኣብቲ ራእሱ እውን ሸውዓተ ዘውዲ ዘለዎ ዓብዪ ቀይሕ ገበል፣ እቲ ጭራኡ ድማ ሲሶ ከዋኽብቲ ሰማይ ሰሓበ፣ ናብ ምድሪ እውን ደርበዮም። እቲ ገበል ድማ ምስ ወለደትሲ ነቲ ውሉዳ ምእንቲ ክውሕጦ ኢሉ ኣብ ቅድሚ እታ ክትወልድ ዝቐረበት ሰበይቲ ደው በለ። ንሳ ንኹሎም ኣህዛብ ብበትሪ ሓጺን ክጓስዮም ዘለዎ ተባዕታይ ወዲ ወለደት። ተባዕታይ ወለደት። ዘለዎ ወዲ ተባዕታይ ወለደት እያ። እቲ ውሉዳ ኸኣ ናብ ኣምላኽን ናብ ዝፋኑን ተመንጠለ። እታ ሰበይቲ ድማ 1260 መዓልታት ክምግብዋ ናብቲ ኣምላኽ ዘዳለወላ ቦታ ናብ በረኻ ሃደመት። ኣብ ሰማይ ከኣ ውግእ ኾነ። ሚካኤልን መላእኽቱን ምስቲ ገበል ተዋግኡ። እቲ ገበልን መላእኽቱን ድማ ተዋግእዎም፣ ኣይሰዓርዎምን ከኣ። ድሕሪዚ ስፍራኦም ኣብ ሰማይ ኣይተረኽበን። እቲ ንብዘላ ዓለም ዘስሕታ ዘሎ ዲያብሎስን ሰይጣንን ዝበሃል ዓብዪ ገበል፣ እቲ ናይ ጥንቲ ተመን ተደርበየ፣ ናብ ምድሪ ተደርበየ፣ መላእኽቱ እውን ምስኡ ተደርበዩ። ክንጽሊ ኢና። ጎይታ ሰማይን ምድርን፣ ኣምላኽን ኣቦ ጎይታና ኢየሱስ ክርስቶስን፣ በዛ ሰዓት እዚኣ ዓብዪ ክብሪ ናባኻ ነምጽእ ኣለና። ኣምላኽ ዘለኣለም፣ ንዓኻ ዝመስል፣ ንዓኻ ዝመዓራረ የለን። ንስኻ ካብ ዘለኣለም ንዘለኣለም ንነፍሲ ወከፍና ሓሲብካና፣ ንዘገርም ዕላማ፣ ንዘገርም መጻኢ መዲብካና። ብወድኻ ብኢየሱስ ክርስቶስ ድማ ካብቲ ድቕድቕ ጸልማት፣ ካብ ኢድ ሰይጣን፣ ካብ መንግስቲ ሰይጣን መንዚዕኻ ናብ መንግስቲ ፍቁር ወድኻ ዘእተኻና ኣቦ፣ ክብሪ ንበካ ኣለና፣ ነመስግነካ ኣለና። ነቲ ቅዱስ ስምካ ንባርኾ ኣለና፣ ነቲ ዓብዪ ስምካ ልዕል ነብሎ ኣለና። እግዚኣብሔር ኣቦ፣ በዚ ሰዓት እዚኣ ድማ ኣብ ቅድሜኻ ህዝብኻ ተኣኪብና ኣለና። ድምፅኻ ክንሰምዕ፣ ኣባጊዐይ ድምፀይ ይሰምዓ ዝበልካ ናትካ ድምፂ ክንሰምዕ፣ በቲ ዝሰማዕናዮ ድምፂ ድማ ካብ መፈንጥራ ዲያብሎስ ክነምልጥ፣ ንዓኻ ክንቀውም፣ ኣብዚ ምድሪ እዚ ድማ ንዓኻ ምሉእ ክብሪ ንምምጻእ ክንበቅዕ፣ በዚ ሰዓት እዚ ብቅዱስ መንፈስካ ነፍሲ ወከፍና ክትምህረና ክትዛረበና ይጸሊ ኣለኹ። ግዜና ኩሉ ንዓኻ ንበካ ኣለና። ኣብዚ ንስኻ ጥራይ ክበር። ሓሳብና፣ ኣእምሮና ኩሉ ተጠርኒፉ ቃልካ ንምስማዕ ኣብ ቅድሜኻ ኣለና። ደጊምና ደጋጊምና ንባርኸካ። ኣሜን። ኣብዚ ዘንበብኩልኩም ክፍሊ ክልተ ዓበይቲ ትእምርትታት ኣለዉ። ሓንቲ ኣብ ሰማይ ዝረኣዮ ማለት እዩ፣ ፀሓይ ተወንዚፋ፣ ወርሒ ኸዓ ኣብ ትሕቲ ኣእጋራ፣ ኣኽሊል 12 ከዋኽብቲ ድማ ኣብ ርእሳ ዘለዋ ሰበይቲ ተራእየት ይብል ማለት እዩ። እቲ ካልኣይ ትእምርቲ ድማ ኣብኡ ትሕት ኢሉ ኣብቲ ጥቕሲ 3 ካሊእ ትእምርቲ ኸዓ ኣብ ሰማይ ተራእየ ይብል። ሕጂ እዚ ካሊእ ትእምርቲ ኢልዎ ዘሎ ሸውዓተ ርእስን 10 ቀርንን ኣብተ ራእሱ እውን ሸውዓተ ዘውዲ ዘለዎ ዓብዪ ቀይሕ ገበል። እቲ ጭራኡ ድማ ሲሶ ከዋኽብቲ ሰማይ ሰሓበ፣ ናብ ምድሪ እውን ደርበዮም ይብል። ሕጂ ቀጺሉ እቲ ገበል ድማ ምስ ወለደትሲ ነቲ ውሉዳ ምእንቲ ክውሕጦ ኢሉ ኣብ ቅድሚ እታ ክትወልድ ዝቐረበት ሰበይቲ ደው በለ ይብል። ገና ካሊእ ዕላማ ኣለዎ ማለት እዩ። ንሳ ንኹሎም ኣህዛብ ብበትሪ ሓጺን ክጓስዮም ዘለዎ ወዲ ተባዕታይ ወለደት። እቲ ውሉዳ ኸዓ ናብ ኣምላኽን ናብ ዙፋኑን ተመንጠለ ይብል። እቲ ምኽሪ ናይቲ ገበል ኣይሰለጠን። ቀጺሉ ነታ ሰበይቲ የሳድዳ እዩ። ኣብ ጥቕሲ 7 ኣብ ሰማይ ከዓ ውግእ ኾነ፣ ሚካኤልን መላእኽቱን ምስቲ ገበል ተዋግኡ ይብል። ሕጂ ገበል እዩ ዝብሎ ኣሎ፣ ኣብቲ እንግሊዝኛ ድራጎን ይብሎ። ሕጂ ክገልጾ ከሎ ነቲ ገበል ጥቕሲ 9 እቲ ንብዘላ ዓለም ዘስሕታ ዘሎ ዲያብሎስን ሰይጣንን ዝበሃል ዓብዪ ገበል፣ ዲያብሎስን ሰይጣንን ዝበሃል ዓብዪ ገበል ምስ በለ፣ እቲ ናይ ጥንቲ ተመን ተደርበየ ይብል። ሕጂ ዓብዪ ገበል እዩ፣ ግን እቲ ናይ ጥንቲ ተመን ተደርበየ፣ ናብ ምድሪ ተደርበየ፣ መላእኽቱ እውን ምስኡ። ኣብ ዘፍጥረት ምዕራፍ 3 ቅልጥፍ ኢልና ክንከይድ ኢና። ስለምንታይ ናይ ጥንቲ ተመን ከም ዝበሎ፣ ነቲ ናይ ጥንቲ ተመን ከ እንታይ ተባሂሉሉ ከም ዘሎ ንፈልጦ ኢና። ታሪኽ ዘፍጥረት ምዕራፍ 3፣ እግዚኣብሔር ኣምላኽ ካብ ዝፈጠሮ ኩሉ ኣራዊት መሮር ተመን ይጎርሕ ነበረ ይብለና። ነታ ሰበይቲ ከዓ ኣምላኽሲ ካብ ኩሉ ኦም ገነት ኣይትብልዑ ኢሉ ዶ ኣዚዙ እዩ በላ። እታ ሰበይቲ ነቲ ተመን በለቶ፣ ኣብ ገነት ካብ ዘሎ ፍረ ኦም ንበልዕ ኢና። ብዛዕባ ፍረ እታ ኣብ ማእኸል ገነት ዘላ ኦም ግና ኣምላኽ ከይትሞቱስ ካብኣ ኣይትብልዑ ኣይትተንክይዋ እውን በለ። እቲ ተመን ድማ ነታ ሰበይቲ ኣይፋልኩም፣ ኣምላኽ ደኣ ካብኣ ምስ ትበልዑ መዓልትስ ኣዒንትኹም ከም ዝኽፈታ፣ ከም ኣምላኽ እውን ከም እትኾኑ፣ ጽቡቕን ክፉእን ከኣ ከም እትፈልጡ ስለ ዝፈለጠ እዩ እምበር፣ ከቶ ኣይትሞቱን ኢኹም በላ ይብል። እታ ሰበይቲ ድማ እታ ኦም ምብልዓ ጥዕምቲ፣ ነዒንቲ ከኣ ጽብቕቲ፣ ጥበብ ብምሃባ እውን እተብህግ ምዃና ሪኣ፣ ካብ ፍሪኣ ወሲዳ በልዐት። ምስኣ ከኣ ንሰብኣያ ሃበቶ፣ ንሱ እውን በልዐ ይብል። ሕጂ ውርድ ኢልና፣ ንኣዳም፣ ስለምንታይ ካብታ ኣይትብላዕ ዝበልኩኻ በሊዕኻ ኢሉ ሕቶታት ይሓቶ፣ ኣዳም እውን ይምልሰሉ። እቲ ዝሃቦ ምኽንያታ ዝሃብካኒ ሰበይቲ ኣስሒታትኒ ይብሎ። እታ ሰበይቲ ከኣ ተመን ኣስሒትኒ ምስ በለት፣ ኣብ ጥቕሲ 14፣ ሽዑ እግዚኣብሔር ኣምላኽ ነቲ ተመን፣ እዚ ስለ ዝገበርካ፣ ካብ ኩሉ እንስሳን ኣራዊት መሮርን ርጉም ኩን። ብኸብድኻ ክትከይድ፣ ኩሉ ዘመን ህይወትካ ድማ መሬት ክትበልዕ ኢኻ በሎ ይብል። መሬት ክትበልዕ ኢኻ። ሕጂ እዚ ናይ ጥንቲ ተመን እዚ ምስ ዘብ ራእይ ዮሃንስ ዘሎ ክነተኣሳስሮ ከለና፣ ኣብዚ ራእይ ዮሃንስ ዓቢ ገበል፣ ግሬት ድራጎን ኮይኑ። ከመይ ኢሉ እዩ ገቢሉ? ተመን እዩ ነይሩ ኣብ ዘፍጥረት። ከመይ ኢሉ እዩ ገቢሉ እንድሕር ኢልና፣ ካብቲ መጀመርያ መጽሓፍ ቅዱስ ኣቐሚጥዎ ዘሎ ባህርያቱ ብኸምኡ እዩ ገቢሉ። ኣብ በረኻ ገበላት ኣለዉ፣ እዞም ተፈጥራዊ ባህርያዊ ገበላት። ብምንታይ እዮም ዝግብሉ? እንስሳታት እናወሓጡ፣ እንስሳታት እናበልዑ እዮም ዝግብሉ። እዚ ናይ ጥንቲ ተመን ኢልዎ ዘሎ ግን መንፈሳዊ ከም ዝኾነ ባዕሉ እቲ ራእይ ዮሃንስ፣ እቲ ናይ ጥንቲ ተመን፣ ሰይጣን፣ ዲያብሎስ ኢሉ መንፈሳዊ ኣካል ከም ዝኾነ ገሊጽልና። ሰይጣን መንፈስ እዩ። ግን እዚ ሰይጣን እዚ ኣብ ዘፍጥረት ምዕራፍ 1 እቲ ሳይዝ ናቱ፣ እቲ መጠን ናቱ ከምዚ ንእሽቶ ተመን ማለት ሲ ተመን ከም ዝነበረ ሳይዙ፣ እቲ መጠኑ እኳ እቲ ዘይፈለጥናዮ፣ ግን እቲ መጸውዒ ተመን ኢልካ ክትጽውዕን ገበል ኢልካ ክትጽውዕን ፍልልይ ኣለዎ። ተመን እዩ ነይሩ። ሕጂ ከመይ ኢሉ ገቢሉ? ሰይጣን ከመይ ኢሉ እዩ ዝግብል? ሰባት ብምውሓጥ እዩ ገቢሉ ማለት እዩ። ሰይጣን መንፈስ እዩ። ስለዚ እንስሳታት ብምውሓጥ ኣይኮነን ገቢሉ፣ ሰባት ብምውሓጥ እዩ ገቢሉ። ሰይጣን ሰባት ይውሕጥ እዩ ማለት እዩ። ዝውሕጦም ሰባት ምናልባት ዓለማውያን ዘይደሓኑ ይመስለና ይኸውን። ካብ ፈለማ ክንሪኦ ከለና መጽሓፍ ቅዱስ ግና ኣዳምን ሂዋንን ኣመንቲ እዮም። ንኣመንቲ ብምውሓጥ እዩ ፈሊሙ ጀሚሩ። እዚ ግር ኣይብለኩምን ይኸውን፣ ንጹር እዩ። ኣዳምን ሂዋንን ኣመንቲ እዮም። ቃል እግዚኣብሔር ተዋሂብዎም ነይሩ። ኣብ ዝበለጸ ስፍራ ኣቐሚጥዎም ነይሩ እግዚኣብሔር። ግናኸ ሰይጣን ካብ ኣዳምን ሂዋንን ናብታ ዝደኸመት ኣካል ከታልላ ይኽእል እየ ናብ ዝበላ ኣካል ታርጌት ገይሩ ይመጽእ። ንሱ ድማ ናብ ሄዋን ይመጽእ። ሄዋን ክትምልሰሉ ከላ እንድሕር ርኢና፣ ኣምላኽሲ ካብታ ኣብ ገነት ዘሎ ኦም ኣይትብልዑ ዶ ኢሉ እዩ ምስ በላ፣ ኣይትብልዑ ኣይትተንክይዋ እውን በለ። ኣይትተንክይዋ ዝብል ትእዛዝ እግዚኣብሔር ንኣዳም ኣይሃቦን። ኣብ ዘፍጥረት ምዕራፍ 2 ኣለና እቲ ትእዛዝ። ግን ኣብቲ ጽሑፍ ቃል ኣምላኽ ዘየለ ነገር ከም ዝወሰኸት ኢና ንርኢ። ኣብ ዘዳግም ክትርእዩ ከለኹም ብተደጋጋሚ ኣብ ዘዳግም 4:32 ንኣብነት ማለት እዩ። ኣብ ዘዳግም ምዕራፍ 12 ብተደጋጋሚ እንታይ ኢሉ ኣዚዝዎም ኣሎ ሙሴ ንደቂ እስራኤል? ናብቲ ጽሑፍ ቃል፣ ናብዚ መጽሓፍ ሕጊ እዚ ከይትውስኹ ኢልዎም፣ ከይተጉድሉ ኸዓ ኢልዎም። እግዚኣብሔር ኣምላኽ ንቓሉ ክውሰኾ ኣይደልን፣ ክጎድሎ ኣይደልን፣ ክልወጥ ድማ ኣይደልን። ሰይጣን ግን ታርጌት ይገብር እዩ፣ ጠመተ ይገብር እዩ፣ ይመዝን እዩ ማለት። ሕጂ ኣዳም እንድሕር ርኢናዮ፣ ኮነ ኢሉ ኣንዳዕዲዑ ፈሊጡ እዩ በሊዑ። ኮነ ኢሎም ኣንዳዕዲዖም እናፈለጡ ብዓመፅ ዝበልዑ ሰባት ኣለዉ፣ ዘይብላዕ ዝበልዑ ሰባት ኣለዉ። ኣመንቲ እውን ክኾኑ ይኽእሉ። ተታሊሎም ድማ ከም ሄዋን ከይፈለጡ ብዲሰፕሽን፣ ብምትላል ማለት እዩ። ኣብ ቀዳማይ ጢሞቴዎስ ምዕራፍ 2 ሰበይቲ ተሓቢላ ክብል ከሎ ተታሊላ፣ ደሲቭድ ኮይና፣ እቲ ሰይጣን ዝብላ ዝነበረ ዘረባ ሓቂ መሲልዋ ከም ዝበልዐት ኢና ንፈልጥ። ስለዚ በዚ ክልቲኡ ሰይጣን ነሻሓት ሰባት ጥራይ ዘይኮነ፣ ንሚልዮናት ጥራይ ዘይኮነ፣ ሕሰብዎ፣ ካብ ዘፍጥረት ሳልሳይ ምዕራፍ ጀሚርና ንቢልዮናት ክሳዕ ትሪልዮናት እውን በፂሑ ይኸውን። ሰባት ውሒጡ ኣሎ። ብምውሓጥ እዩ ዓብዪ ገበል ኮይኑ። መጽሓፍ ራእይ ዮሃንስ ከም ዝበልኩኹም ትንቢታዊ መጽሓፍ እዩ። ምዕራፍ 12 ዘንበብናዮ። ኣብኡ ድማ ኣብዚ ዘንበብናዮ ክፍሊ ሰይጣን እንታይ ንክገብር ክህንደድ ከሎ ኢና ርኢናዮ። ሰበይቲ ቅልውላው ዝሓዛ፣ ንምውላድ ቅልውላው ዝሓዛ ሰበይቲ እዩ ዝርኢ። እዛ ሰበይቲ እዚኣ እትወልዶ ውሉድ ኣሎ። ተባዕታይ ወዲ ዝጠነሰት ሰበይቲ እያ። እቲ እዛ ሰበይቲ እዚኣ ዝወለደቶ ዓብዪ ምኽሪ ኣምላኽ ዝፍጽም እዩ። ነህዛብ ብበትሪ ሓፂን ዝገዝእ ዝጓሲ እዩ። ንሰይጣን ነህዛብ ካብኡ ካብ ኢዱ ዝምንዝዖ እዩ ማለት እዩ። ናብ ጉስነት ኣምላኽ፣ ናብ ደንበ ኣምላኽ፣ ናብ ሓለዋ ኣምላኽ ዘእቱ እዩ። ስለዚ ሰይጣን እንታይ ገይሩ? ታርጌት ገይሩሉ። እንታይ ይብለና ግን እቲ ጉድ ኒውስ፣ እቲ ጽቡቕ ብስራት? እቲ ተባዕታይ ወዲ ግና ናብ ኣምላኹን ናብ ዙፋኑን ተመንጠለ ይብለና። ሕጂ ከመይ ኢሉ እዩ ተመንጢሉ? ናይ ሰይጣን ባህሪ ካብ መጀመርታ ኣትሒዝና ክንሪኦ ኣለና ማለት እዩ። ከመይ ኢሉ እዩ ተመንጢሉ? ስለምንታይ ዘይወሓጦ? ምኽንያቱ ንብዙሓት ውሒጡ እዩ፣ ዓብዪ ገበል ኮይኑ እዩ ዮሃንስ ሃዋርያ ዝሪኦ ዘሎ። ፎር ሹር ብዙሓት ውሒጡ እዩ። ነዚ ተባዕታይ ወዲ ግን ኣይወሓጦን። ስለምንታይ ይመስለና ዘይወሓጦ? ኣብቲ ዘፍጥረት እንድሕር ኣንቢብና ብኸብዱ ከም ዝኸይድ ረጊሞ እግዚኣብሔር። ዘመንካ ሙሉእ ድማ እንታይ ክትበልዕ ኢኻ ኢልዎ? ሓመድ ክትበልዕ ኢኻ ኢልዎ። እምበኣር ሰይጣን ካብ ፈለማ፣ ካብ መጀመርታ ምድሪ ምድሪ ንዝኸዱ ሰባት እዩ ዝውሕጥ ዝበልዕ። ስጋውያን ንዝኾኑ ኣመንቲ፣ ምድራውያን ንዝኾኑ ኣመንቲ፣ መንፈሳውያን ንዘይኮኑ ኣመንቲ፣ ንግዚኡ ጥራይ ብዝሓስቡ፣ ብኡ ብዝመላለሱ ኣመንቲ፣ ንሳቶም ቶም ቀንዲ፣ ቶም ኣውራ ናይ ሰይጣን ምግቢ እዮም። እዚ ናይ ሰይጣን ባህሪ እዩ። ሎሚ እዚ ዘመን እዚ እንድሕር ርኢናዮ ፍቁራት፣ ናይ እግዚኣብሔር ቃል ብዝተፈላለየ መገዲ ንኣምላኽን ንምኽሩን ንምግልጋል ዘይኮነ፣ ንሰባትን ንናይ ሰባት ዝተፈላለየ ትምኒታት ንምግልጋል ቃል ኣምላኽ ክንገር ከሎ፣ ቃል ኣምላኽ ክዝረብ ከሎ፣ ቃል ኣምላኽ ክጥቀስ ከሎ፣ ቃል ኣምላኽ ክመሃር ከሎ ኢና ንርኢ። ኣምላኽ ግና ነቲ ኩሉ ካብ ምኽሪ ወፃእ፣ ካብ ሓሳብ ወፃእ ዝኾነ ኣይጥምቶን እዩ። ኣምላኽ ብርሃን እዩ። ኣምላኽ ከዓ ትኽ ኢሉ እዩ ዝኸይድ። እቲ ጽቡቕ ነገር ንምኽሪ ኣምላኽ ዝነብሩ ሰባት ኣለዉ። እግዚኣብሔር ኩሉ ግዜ ተረፍ ኣለዎ። ንሓሳቡ ዝነብሩ፣ ንዕኡ ዝነብሩ፣ ናቶም ነገር ንድሕሪት ዝገብሩ፣ መንግስቱን ጽድቁን ቅድም ዘቐድሙ ሰባት ኣለዎ፣ ተረፍ ኣለዎ። እንታይ እዩ እቲ ፍልልዮም? ጎይታ የሱስ ክርስቶስ እንታይ ኢሉ ኣጠንቂቑ ኣሎ? ነቢያት ሓሶት ናብ ማእኸልኩም ክመጹ እዮም። ብውሽጦም ዝምንጥሉ ተዃሉ ክነሱ፣ ክዳን ኣባጊዕ ተኸዲኖም እዮም ዝመጹኹም ኢሉ። ብፍሪኦም ከተለልይዎም ኢኹም ኢሉ። እንታይ እዩ እቲ ፍሪኦም? እቲ ፍረ ዝብልሲ እንታይ እዩ? ሎሚ ኣመንቲ ፍረ እንብሎ ተኣምራት ይገብር እንድዩ? ትንቢት ይንበ እንድዩ? እቲ ዝንበዮ ትንቢት ይኸውን እንድዩ? ብስም ጎይታ እውን ኣጋንንቲ ከም ዘውፅእ ድራማ ይሰርሕ እንድዩ? እዚ ኢና ፍረ ንብሎ። ግን እዚ ፍረ ድዩ? ጎይታ የሱስ ክርስቶስ እኮ በቲ ዳሕራይ መዓልቲ ብስምካ ኣጋንንቲ ኣውፃና፣ ብስምካ ተነበና፣ ብስምካ ግብሪ ሓይሊ ገበርና ንዝበልዎ ከቶ ኣይፈልጠኩምን ክብሎም ኢሉ ዝብል ንጹር ትምህርቲ እኮ ኣለና። ስለምንታይ ኣይፈልጠኩም ዝብሎም ዘሎ? ሓሲኹምም ኢኹም ኣይበሎም ናብቲ ስፍራ ጎይታ። ገይሮም ክኾኑ ይኽእሉ እዮም፣ ፈርሹር ገይሮም ክኾኑ ይኽእሉ እዮም። ግን ጎይታ ኣይፈልጠኩምን ዝብሎም ዘሎ ብስሙ ትእምርቲ እንዳኣገበሩ፣ ብስሙ እንዳተነበዩ፣ ንብዙሓት እንዳጻናንዑ፣ ብስሙ ኣጋንንቲ እንዳውፁ፣ ኣብቲ ናቶም ካራክተር፣ ኣብቲ ናቶም ባህሪ መጺኻ፣ ኣብቲ ናቶም ናብራ መጺኻ ግና ብትኽክል ናይ ክርስቶስ ቅዳሕ ዝኾነ ህይወት ዝነብሩ ኣይነበሩን ማለት እዩ። ኣብኡ እንድሕር ሪኢኹሞ ጎይታ፣ ጎይታይ ጎይታይ ዝብለኒ መንግስተ ሰማያት ዝኣቱ፣ ጎይታይ ጎይታይ ዝብለኒ ኩሉ እዩ ዝብል። መንግስተ ሰማያት ዝኣቱ ኣይኮነን ኢሉ። ጎይታይ ጎይታይ ዝብለኒ ኩሉ። መን እዩ ዝኣቱ ኢሉ? ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እዩ ዝኣቱ ኢሉ። ፍቓድ ኣብቲ ኣብ ሰማይ ዘሎ ኣቦ ንዝብል ድማ በቲ ዓውዲ እንድሕር ርኢናዮ፣ ነዚ ነገረይ ሰሚዑ ዝገብሮ ኩሉ ኢሉ ኣሎ ኣብታ ጥቕሲ 24። ነየናይ እዩ ነገረይ ኩሉ ኢልዎ ዘሎ? ካብ ምዕራፍ 5፣ ምዕራፍ 6፣ ምዕራፍ 7 ምሂርዎ ዘሎ ትምህርቲ መንግስተ ሰማያት ንሱ እዩ እቲ ፍቓድ እቲ ኣብ ሰማይ ዝነብር ኣቦ። ስለዚ እቶም ንዕኡ ዝነብሩ፣ ንዕኡ ዝገብሩ፣ ንዕኡ ዝእዘዙ፣ ነቲ ግሉጽ ፍቓድ ኣምላኽ፣ ነቲ ቃል ኣምላኽ ዝእዘዙ ሰባት፣ ብዘየገድስ እግዚኣብሔር ኣብ ህይወቶም ዝተፈላለየ ተኣምራት ይግበር ኣይግበር ብዘየገድስ፣ ግናኸ ንቓሉ ዝነብሩ፣ ንሓሳቡ ዝነብሩ፣ ንምኽሩ ዝነብሩ፣ ከምቲ ጎይታ የሱስ ክርስቶስ ኣብነት ዝኾነና ኣብ ማቴዎስ 4፣ እቲ ፈተናታት እንድሕር ርኢኹሞ፣ 40 መዓልቲ ምስ ጾመን ምስ ጸለየን ጠመየ እዩ ዝብለና። ልክዕ ኣብታ ዝደኸመላ እዋን ታርጌት ገይሩ ሰይጣን መጺኡ። እቲ ንኣዳምን ሂዋንን ንኹሎም ደቂ ኣዳም ዘውደቐ፣ ንደቂ እስራኤል እውን ከይተረፈ ካብ ግብጺ ምስ ወጹ ኣብቲ በረኻ ዘውደቖም ሓደ ሰብ ርእዩ ማለት እዩ። ታርጌት ገይሩ መጺኡ። ምስ ጠመየ፣ ወዲ ኣምላኽ እንተኾይንካስ እዚ እምኒ እንጌራ ክኸውን ኣዝዝ በሎ ይብለና። ጎይታ የሱስ ክርስቶስ ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብርን፣ ጽሑፍ እዩ ኢሉ ብጽሑፍ እንታይ ገይሩ? ስዒርዎ። ጎይታ ብምንታይ እዩ ስዒርዎ? መጀመርታ ብምንታይ እዩ ስዒርዎ? ብቓል ኣምላኽ እዩ ስዒርዎ። ሕጂ ተመልከቱ፣ ጎይታ የሱስ ክርስቶስ ሓደ ነገር ርግጸኛ ነይሩ። ብምርሒት ኣቦ ናብቲ በረኻ ብዲያብሎስ ክፍተን ከም ዝኸደ ይፈልጥ ነይሩ። ሰይጣን ሕጂ እንታይ ክገብር እዩ ዝመጽእ ዘሎ? ካብቲ ፍቓድ ኣምላኽ፣ ካብቲ ንዕላማ፣ ልክዕ እስራኤል ናቱ ጽላለት ኮይና ናብ በረኻ ብኣምላኽ ከም እተመርሐት፣ እሞ ኣብኡ ተፈቲኖም ግን ኣብ ቅድሚ ኣምላኽ ከም ዘጉረምረሙ፣ ጎይታ የሱስ ክርስቶስ ከኣ ከምኡ ተመሪሑ ከም ዝኸደ ይፈልጥ እዩ። እግዚኣብሔር ኣቦ ሕጂ ስቕ ኢሉ እዩ ዝሪኦ ዘሎ። ከምቲ እስራኤል ንኣምላኽ ዝኸሓደቶ፣ ዝዓለወት፣ ዘጉረምረመት፣ ከምኡ ዶ ይኸውን ወይስ ነብኡ፣ ንምኽሪ ኣቦኡ፣ ንሓሳብ ኣቦኡ ይጸንዕ? እንታይ ብዝብል ኣቋም? No matter what ብዝብል፣ ብዘየገድስ ይጥመ ዋላ ብጥሜት ይሙት። ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብርን፣ ጽሑፍ እዩ ኢልዎ። እቲ ካልኣይ ዝገርመኩም ነገር፣ ዝተራቐቐ ነገር፣ ብምንታይ መጺእዎ? ኣሃ፣ ቃል ኣምላኽ ምስ ጠቐሰሉ፣ እምበኣር ቃል ኣምላኽ ክጠቕሰሉ ኢሉ፣ ንእግርኻ ምእንቲ ብእምኒ ከይትዕንቀፍ፣ ምእንታኻ ንመላእኽቱ ይእዝዝ ጽሑፍ ኣሎ እሞ፣ በዚ ጸደፍ ኢልዎ። ጎይታ የሱስ እንታይ ኢልዎ? ንእግዚኣብሔር ኣምላኽካ ኣይትፈታትኖ ዝብል ጽሑፍ ድማ ኣሎ ኢልዎ። ረኣዩ፣ ሰይጣን ጽሑፋት ብምጥቃስ ዝተፈልጠ እዩ። ኤክስፐርት እዩ። ናይ ነዊሕ ዘመናት ተመክሮ ዘለዎ እዩ። ጥቕሲ መጽሓፍ ቅዱስ ብምጥቃስ ንብዙሓት ኣስሒቱ ስለ ዝወሓጠ ክኸውን ኣለዎ፣ ንጎይታ የሱስ ክርስቶስ ከይተረፈ ጥቕሲ ዝጠቐሰሉ። መዝሙር ዳዊት 91 በቲ ዓውዱ፣ በቲ ትኽክለኛ ዓውዲ እንድሕር ደኣ ርኢናዮ፣ ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር እዩ ዝብል። ኣብ ጸግዒ እቲ ልዑል ዝሓድር፣ ኣባይድ ዝገብር፣ ዝጸንዕ፣ ኣብ ጸግዒ እቲ ልዑል ንዝጸንዕ ሰብ፣ ኣብ ሓሳብ፣ ኣብ ምኽሪ፣ ኣብ ፍቓድ እቲ ልዑል ኣምላኽ ንዝጸንዕ ሰብ ጥራይ እዩ እቲ ኣብ መዝሙር 91 ዘሎ ሓለዋ ኩሉ ዘለዎ። ሰይጣን ግን ኣብቲ ፈተና እንድሕር ርኢናዮ፣ ልክዕ ካብቲ ፍቓድ ኣምላኽ፣ ብፍቓድ ኣምላኽ ኢና በረኻ ክፍተን ወፂኡ። ካብኡ ከውፅኦ፣ ንእግዚኣብሔር ኣምላኽ ብዝፈታትን መገዲ ካብኡ ከውፅኦ እሞ ክቐትሎ ስለ ዝደለየ እዩ ሰይጣን። ብሓፂሩ ዋላ ተዘይሞተ ካብ ምኽሪ ኣምላኽ ወፃኢ ኮይኑ ኣሎ። ምኽንያቱ ተኣምራት ሲ ነቲ ናቱ ጸገም ብፍቓድ ኣምላኽ ናብ መከራ ኣትይዎ ዘሎ ንዑ ንምቅላል ተኣምራት ከም ዝጥቀም ይገብሮ ኣሎ ንጎይታ። ኣይገበረን ጎይታ እንድሕር ርኢኹሞ። ኣይገበረን። ስለዚ ጎይታ እንታይ ገይሩ? ነቲ ጽሑፍ ሲ ከምዚ ዝብል ጽሑፍ ድማ ኣሎ ኢሉ ስዒሩ። እምበኣር እዚ ናይ ሎም መዓልቲ ከካፍለኩም ዝደለኹ እዚ መእተዊ እዩ። ሓሳብ ብዛዕባ ቃል ኣምላኽ ኢና ክንርኢ። ቃል ኣምላኽ ኣብ መጽሓፍ ቅዱስ ብብዙሕ መልክዕ ተጠቒሱ ኣሎ። ገለገለ ሓሳባት ካብኡ ክንርኢ ኢና። ግን ቅድሚኡ፣ ንሰይጣን፣ ጎይታ የሱስ ክርስቶስ ሕጂ ንሰይጣን ብቓል ኣምላኽ ከም ዝሰዓሮ፣ እቲ ኣብ ራእይ ዮሃንስ ዝረኣናዮ ተባዕታይ ወዲ ናብ ኣምላኹን ናብ ዝፋኑን ተመንጠለ ዝብለና ዘሎ፣ ናይ እግዚኣብሔር ሰባት ብክልተ እዮም ትርጉሞ። ሓደ ንጎይታ የሱስ ክርስቶስ ከም ዘመልክት እቲ ተባዕታይ ወዲ ይትርጉሞ። ብኻልኣይ ድማ ነቶም ሰዓብቲ ናቱ ኣብ ራእይ ዮሃንስ ካብ ምዕራፍ 1 ስጋዕ ምዕራፍ 20 ዘሎ እቲ ቀንዲ ቴማ ሰዓርቲ እዩ ዝጽውዕ ጎይታ። ሕጂ እቲ ሰዓሪ ዝብል ጎይታ የሱስ ክርስቶስ ባዕሉ ከም ርእሲ ናይታ ኤክሌሽያኡ፣ ከም ርእሲ፣ ከም መራሒ ናይ ህዝቡ ሰዓሪ እዩ። ኣብ ራእይ 3:21 ከምቲ ኣነ ዝሰዓርኩ ኣብ ዝፋን ኣቦይ እውን እተቐመጥኩ፣ ነቲ ዝስዕር ምሳይ ኣብ ዝፋነይ ክቕመጥ ክህቦ እየ ኢሉ ኣሎ። ስለዚ እቲ ቀዳማይ ሰዓሪ ጎይታ የሱስ እዩ። ግን እቶም ብክርስቶስ ኢየሱስ ዝኾኑ ድማ ክስዕሩ እዩ እቲ ጸውዒ። እቲ ብበትሪ ሓፂን ክጓስዮም ዝብል እውን ኣብ ራእይ ምዕራፍ 2 እንድሕር ርኢና ነቲ ዝስዕር ኢሉ ኣሎ። ብበትሪ ሓፂን ነህዛብ ምጉሳይሲ ንጎይታ የሱስ ክርስቶስ ኣብ ራእይ 12 ዘሎ ንጎይታ የመልክት እዩ፣ ሕቶ የብሉ ንሱ። ግን ንጎይታ ጥራይሲ ዘይኮነስ ነቶም ናቱ ሰዓብቲ እውን ከም ዘመልክት ራእይ 2:26 ነቲ ዝስዕርን ክሳዕ መወዳእታ እውን ግብረይ ዝሕሉንሲ ከምቲ ኣነ ካብ ኣቦይ ተቐበልክዎ ኣብ ልዕሊ እቶም ኣህዛብ ከሰልጥነ እየ፣ ከምቲ ኣቕሓ መሬት ዝሰባብር ገይሩ ንሱ ብበትሪ ሓፂን ክጓስዮም እዩ። መን? እቲ ዝስዕር። Anyone in Christ፣ ብክርስቶስ ኢየሱስ ዝኾነን ዝስዕርን። ኣብ ቀዳማይ ዮሃንስ ምዕራፍ 5 ዘሎ፣ ንዓለም እንስዕረላ ስዕረት ከም ዘላ፣ ንሳ ድማ እምነትና ከም ዝኾነት ይዛረብ። ጎይታና የሱስ ክርስቶስ ወዲ ኣምላኽ ምዃኑ ዝኣምን ንሱ እቲ ንዓለም ከም ዝስዕራ፣ እዚ ክንድሕን ከለና ዝሰዓርናዮ ምስዓር ይዛረብ። ራእይ ዮሃንስ ግና ነቶም ኣመንቲ፣ ነተን ኤክሌሽያታት፣ ነተን ኣብ ከከተምኡ ዝነበራ ናይ ክርስቶስ ማሕበራት ይዛረብ። ንዕአን እዩ ተጻሒፉ። ድሮ ድሒነን እየን። ስለዚ ነቶም ድሑናት እንታይ ክብሎም ከሎ ንርኢ? ሰዓሩ ክብሎም ከሎ ንርኢ። ነቲ ዓውዲ እተን ሰለስተ ምዕራፋት ራእይ ዮሃንስ እንድሕር ርኢናዮ፣ እቲ ቀንዲ እተን ኤክሌሽያታት ኣብኡ ክስሕታ፣ ካብተን ሸውዓተ ነተን ሓሙሽተ ተነስሓ ኢልወን። እተሰዓራሉ ነገር ነይሩ ማለት እዩ። እንታይ እዩ እቲ ክሰዓራ ዝገበረ እንድሕር ኢልና ብቐንዱ ትምህርቲ ከም ዝኾነ ክንርኢ ንኽእል ኢና። ኣብኡ ብኣርባዕተ መልክዕ እቲ ትምህርቲ ዝብል ምህሮ በላዓም፣ ምህሮ ንቀላውያን፣ ምህሮ እዛቤል፣ ናይ ሰይጣን ዓሚቕ ነገር ብዝብል ኣርባዕተ ጨናፍር ሒዙ እቲ ትምህርቲ ኣብኡ ተገሊጹ ኣሎ። ኣብ ኤፌሶን ምዕራፍ 4 ክንርኢ ከለና ጎይታ ገሊኦም ሃዋርያት፣ ገሊኦም ነቢያት፣ ገሊኦም ወንጌላውያን፣ ገሊኦም ጓሶትን መምሃራንን ክኾኑ ሃበ ምስ በለ፣ ንምንታይ ዕላማ ዝብል ሕቶ እዩ ዝምልስ። ንምዕጣቕ ቅዱሳን ይብል። ንምንታይ ዕላማ? ንዕዮ፣ ነታ ዕዮ ኣገልግሎት። ኣብቲ እንግሊዝኛ እንድሕር ርኢኹም፣ ተጠንቂቕኩም ትርኢኹሞ፣ ፍሉጥ እዩ። እታ ዕዮ ሓንቲኣ ፍልጥ እያ። ነታ ዕዮ ወይ ድማ ንዕዮ ኣገልግሎት። እንታይ እያ እታ ዕዮ ኣገልግሎት ንዝብል መልሲ ድማ ንምህናጽ ስጋ ክርስቶስ ይብል። ሓንቲኣ እታ መንፈሳዊት ዕዮ ማለት እዩ። ንምህናጽ እታ ሓንቲ ስጋ ክርስቶስ። ንሱ ናታ ርእሲ እዩ። ብገዛእ ደሙ እዩ ኣጥርይዋ። ኣብ ትሕቲ ሰማይ ንሱ ዳግም ክሳዕ ዝመጽእ እታ እንኮ ናቱ ራእይ ንምህናጽ እዛ ኤክሌስያ እዚኣ እያ። እዘን ኤክሌስያታት ኣብዚ ራእይ ዮሃንስ ግን ካሊእ ምህሮ ኣትይወን ንርኢ። ምህሮ በለዓም ኣትይዋ ነይሩ፣ ኣብ ጴርጋሞስ ዝነበረት። ምህሮ ንቄላውያን ዝበሃል ኣትይዋ ነይሩ። ኣብ ከተማ ቲያትራ ዝነበረት ኤክሌስያ ድማ ምህሮ ኤዛቤል ኣትይዋ ነይሩ። እቲ ዘገርም ዘሰንብድ ኣብኡ ነገልገልተይ እትምህሮም፣ ንጣዖት ተሰውአ ክበልዑ ከመንዝሩን እተስሕቶም ኤዛቤል እያ እታ መምህር። እቶም ብኣ ዝመሃሩ ኣገልገልቲ ጎይታ እዮም። ተታሊሎም ማለት እዩ። እንድሕር ኤዛቤል ትምህረካ ተኾይና ናይ ሰይጣን ምግቢ ኮይኑ ኣሎ እቲ ህዝቢ ኣምላኽ፣ ኣይኮነ? ስለዚ ጎይታ ተዛሪቡ፣ ብትረውኡ ተዛሪቡ። እምበኣር ትምህርቲ ብጣዕሚ ሓደገኛ እዩ። ሰይጣን ብምንታይ እዩ ንኣመንቲ ዘስሕቶም እንድሕር ኢልና፣ ብትምህርቲ እዩ ዘስሕቶም ማለት እዩ። ብቓል ኣምላኽ እዩ ዘስሕት ማለት። እንታይ ንኽንብል እዚ? ቃል ኣምላኽ ብትኽክል ዘይንፈልጥ እንድሕር ደኣ ኮይንና፣ ጥቕስታት ብምብዛሕ እውን ንሰይጣን ዘይክነምልጦ ንኽእል ኢና። ጥቕስታት ብምብዛሕ። ጥቕስታት ምሓዝ ኣድላይ ኣይኮነን ዝብለኩም ዘለኹ። መጽሓፍ ቅዱስ ብትኽክል እንድሕር ርኢናዮ፣ በብሓደ ጥቕሲ እንዳገበረ ዘይኮነስ፣ መጽሓፍ ብመጽሓፍ እዩ ተጻሒፉ። ጳውሎስ ንመልእኽቲ ሮሜ ክጽሕፍ ከሎ፣ ሎሚ ኣነ ንስኹምን ገለ ሓደ ወይ ክልተ ሰለስተ ተመርጻ ዝበልናየን ጥቕስታት ካብ መጽሓፍ ሮሜ፣ ተመርጻ ዝበልናየን ጥቕስታት ጥራይ እነስተንትን፣ እንሽምድድ ክንከውን ይከኣል። ኣምላኽ ብጳውሎስ ገይሩ ግን ሓደ ሙሉእ መጽሓፍ እዩ ጽሒፉ። ስለዚ ነቲ ሙሉእ መጽሓፍቲ ኣምላኽ መጽሓፍ ብመጽሓፍ እንዳገበርና ነቲ ትኽክለኛ ሓሳቡ ዘይነጽንዖ፣ ዘይንፈልጦ፣ ዘይተዓጠቕናዮ እንተ ደኣ ኮይንና፣ ኮነ ኢልና ዘይኮነስ ኣታሊልና ጸላኢ ናቱ ምግቢ ክንከውን ይከኣል እዩ። ካብ ዝረኣናዮ ኣብ ራእይ ዮሃንስ 12 ዘሎ ብንጹር እታ ሰበይቲ ዝወለደቶ ተባዕታይ ወዲ ኣማኒ ከም ዝኾነ ሕቶ ኣይኮነን። ሰይጣን ግን ኣማኒ እዩ ኢሉ ኣይሓደጎን፣ ታርጌት ገይሩ ንኽውሕጦ። ብምንታይ ኣምሊጡ? ናብ ኣምላኹን ናብ ዙፋኑን ብምምንጣል። ኣብ ቀዳማይ ዮሃንስ እንድሕር ደኣ ኣውፂና፣ መጀመርታ ከመይ ኢሉ እዩ ተመንጢሉ ኢና ንርኢ ዘለና። ኣቱም ኣቦታት ይብል ምዕራፍ 2:13፣ ነታ ካብ መጀመርታ ዝነበረት ፈሊጥኩማ ኢኹም እሞ እጽሕፈልኩም ኣለኹ። ኣቱም ኣጉባዝ ነቲ እኩይ ስዒርኩምዎ ኢኹም እሞ እጽሕፈልኩም ኣለኹ። ሕጂ ነቶም ኣጉባዝ እንታይ ኢልዎም? ነቲ እኩይ ስዒርኩምዎ ኢኹም እሞ እጽሕፈልኩም። ሕጂ ብምንታይ ስዒሮሞ ይመስለኩም? ኣብቲ ጽሑፍ ክምልሶ ከሎ፣ ኣቱም ቆልዑ ነቦ ስለ ዝፈለጥኩሞ ጽሒፈልኩም ኣለኹ ምስ በለ፣ ኣቱም ኣቦታት ነቲ ካብ መጀመርታ ዝነበረ ፈሊጥኩሞ ኢኹም እሞ ጽሒፈልኩም ኣለኹ። ኣቱም ኣጉባዝ ብርቱዓት ስለ ዝኾንኩም ቃል ኣምላኽ ኣባኻትኩም ይነብር ስለ ዘሎን ነቲ እኩይ ስዒርኩምዎ ኢኹም እሞ ጽሒፈልኩም ኣለኹ። ነቶም ኣጉባዝ እንታይ ኢልዎም? ብርቱዓት ስለ ዝኾንኩም ቃል ኣምላኽ ኣባኻትኩም ይነብር ስለ ዘሎን ኢሉ። ብምንታይ ኢና ንብርትዕ? ብቓል ኣምላኽ። ብመንፈስ ኣምላኽ ምብርታዕ ከም ዘድልየና ሕቶ የብሉን። ግናኸ ብመንፈስ ኣምላኽ ምስ ተቓጸልና፣ ቃል ኣምላኽ ብትኽክል ብምልኣት ዘይንፈልጥ እንድሕር ደኣ ኮይና፣ ጸላኢ ብቐሊሉ ከስሕተና፣ ከታልለና ይኽእል እዩ። ባይዘወይ ኣዳምን ሂዋንን ሕጂ እውን ንርኣዮም። ኣብቲ ገነት ኤደንሲ ጥራዮም ነበሩ እሞ ይሓንኩ ኣይነበሩን እዩ ዝብለና። ስለምንታይ? ናይ ኣምላኽ ክብሪ ብምልኣት ኣብ ልዕሊኦም ነይሩ። ሮሜ 3 ኩሎም ሓጢኦም ክብሪ ኣምላኽ ስኢኖም ደይኮነን ዝብል? ክብሪ ኣምላኽ ተመልኡ ነይሮም። ግን ሂዋን ክብሪ ኣምላኽ ተመሊኣ ኸላ ብትኽክል ቃል ኣምላኽ ብምልኣት ኣይትፈልጥን ስለ ዝነበረ እታ ኮይና ብዲያብሎስ ተፈቲና ኣስሒትዋስ ውሒጥዋ። ቃል ኣምላኽ መተካእታ የብሉን። ዝሃለወ ዓይነት መንፈሳውነት ይሃለወና፣ ቃል ኣምላኽ መተካእታ የብሉን። ኣሜን። ኣብ ቀዳማይ ዮሃንስ 4:1 ኣቱም ፍቁራተይ ብዙሓት ነቢያት ሓሶት ናብ ዓለም ወፂኦም ኣለዉ እሞ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር ንመንፈስ ዘበለ ኩሉ ኣይትእመንዎ። ንመንፈስ ዘበለ ኩሉ ኣይትእመንዎ። ካብ ኣምላኽ እንተኾይኖም መርምሩ ይብላል። ብምንታይ ኢና ንምርምር? እዚ ባይዘወይ ነገልገልቲ ንመራሕቲ ዘይኮነ ዮሃንስ ሃዋርያ ዝፅሕፎ ዘሎ ንኩሎም ቅዱሳን ይፅሕፎ ዘሎ። ካብ ምዕራፍ 1 እተን ቀዳሞት ጥቕስታት ጀሚርና እንድሕር ኣንቢብና እንታይ ማለት እዩ እዚ? ኩላትና ኣመንቲ፣ ኩላትና ሰዓብቲ ክርስቶስ ናይ ምምርማር ሓላፍነት ኣለና ማለት እዩ። መርሚርና ናይ ምብላዕ፣ መርሚርና ናይ ምስማዕ። እዚ መርምሩ ዝብል ዘሎ ኣብቲ ናይ ግሪክ ክንሪኦ ከለና ዶኪማዞ ዝብል ናይ ግሪክ ቃል ዝጥቀም ኮይኑ ንሓደ ነገር ኣድቂቕካ፣ ቅድም ኣድቂቕካ ብምምርማር ወይ ኣፕሩቭ ትገብሮ፣ ትቕበሎ ወይ ድማ ትነጽጎ። ነዚ እዩ ዘመልክት። ሎሚ መብዛሕትና ሰብ ተቐቢልዎ ኢልና ንቕበል፣ ሰብ ነጺግዎ ኢልና ንነጽግ። እቲ መጽሓፍ ቅዱስ ግን እንታይ እዩ? ቅድም ኣድቂቕካ መርምር፣ ሽዑ ወይ ንጸጎ ወይ ከዓ ተመልከቱ። ሕጂ ሓደ ፈራዲ ከም ምሳሌ ንውሰድ ምዛ ሓሳብ እዚ። ኣብዚ ምዕራባዊ ዓለም ብፍላይ ንነብር ሰባት እቶም ዝለዓለ ስልጣን ዘለዎም መን እዮም እንድሕር ኢልና፣ እቲ ቅዋም ስለ ዝኾነ ብፍላይ ፈረድቲ ፍሉይ ስልጣን ኣለዎ። እቲ ፕሬዚደንት ወይ ፕራይም ሚኒስተር ዝበሃል ኩሉ ነገር ምስ ገበረ፣ ብፍላይ ክሪቲካል ዝኾነ ነገር ምስ በጽሐ ናይ መወዳእታ ብይን ዝገብሩ ፈረድቲ እዮም። ናብ ፈረድቲ እዩ ዘምጽኦ። ንዕኦም ክእምኖም ክኽእል ኣለዎ ዝኾነ ሕጊ ክልውጥ እንድሕር ደኣ ኮይኑ። እዚ እንታይ የርእየና? እቶም ፈረድቲ ሲ ከመይ ዓይነት መዝነት፣ ከመይ ዓይነት ሓላፍነት ከም ተዋሃቦም የርእየና። ሕረ ካብ ምንታይ ኣምፅኦሞ እዚ መዝነት እዚ? ካብ ምንታይ ኣምፅኦሞ እዚ እምነት ናይታ ሃገር ኣብ ልዕሊኦም እተዋህቦም ሓደራ፣ እዚ ሕድሪ እዚ ካብ ምንታይ ኣምፅኦሞ? ብትኽክል ነቲ ሕጊ ስለተዓጥቁ፣ ብትኽክል ስለተምሃሩ፣ ብምልኣት ስለተምሃሩ። ኣነ ንስኹምን ከዓ ነቲ ቃል ህያው ኣምላኽ፣ ነቲ ሕጊ ኣምላኽ፣ ነቲ ትንፋስ ኣምላኽ ንዕኡ ብትኽክል ዘይተዓጠቕና እንድሕር ደኣ ኮይንና፣ ንዕኡ ብትኽክል ግዜ ወሲድና ዘይነጽንዖ እንተ ደኣ ኮይንና፣ ብቕዓት ዘለዎ ምምርማር ክንምርምር ኣይንኽእልን ኢና ማለት እዩ። ኣይኮነ? መርምሩ፣ እዚ ዮሃንስ ሃዋርያ መርምሩ ዝብሎ ዘሎ ኣብኡ ፈይል ክንገብር ኢና ማለት እዩ። እዚ መርምሩ ዝብል ቃል በቲ ናይቲ ግሪክ ተኸቲልና ኣብታ ብሓድሽ ኪዳን ዘሎ ክንሪኦ ከለና፣ ኣብ ብዙሕ ቦታታት ተጠቒሱ ኣሎ። ካብ ወንጌላት ሓንቲ ጥቕሲ፣ ነቶም ህዝቢ ድማ በሎም፣ ደበና ካብ ምዕራብ ክዳበኖ ከሎ ምስ ረኣኹሞ፣ ሽዑ ዝናብ ክዘንብ እዩ ትብሉ ኢኹም፣ ከምኡ ከዓ ይኸውን። ንፋስ ደቡብ ክነፍስ ምስ ረኣኹም እውን ሃሩር ክኸውን እዩ ትብሉ፣ ከምኡ ድማ ይኸውን። ኣቱም ግቡዛት፣ ምምርማር ገጽ ሰማይን ምድርን ትፈልጡ፣ ከመይ ደኣ ነዚ ዘመን እዚ ዘይትምርምርዎ ኢሉ። ነቶም ህዝቢ እያ ትብል ዘላ፣ ነቶም መራሕቲ ኣይኮነን። ኣነ ንስኻትኩም ድማ ከም ህዝቢ ኣምላኽ ቅድም ንቓል ኣምላኽ ብትኽክል ክንዕጠቕን ንሰምዖ ዘበለ ድማ ብደቂቕ መርሚርና ክንወስድን ዓብዪ ሓላፍነት ኣለና። ምኽንያቱ ናይ ሞትን ህይወትን ስለ ዝኾነ፣ ናይ ኣምላኽ ወገን ምዃንን ናይ ምግቢ ሰይጣን ምዃንን ጉዳይ ስለ ዝኾነ፣ ዕሽሽ ዝበሃል ነገር ኣይኮነን። መጽሓፍ ቅዱስ ኩሉ ንትምህርትና እዩ ተጻሒፉ። ናይ ኣዳምን ሂዋንን ተታሊሎም ምውዳቕ ንዓይን ንዓኹምን ንዓብዪ ትምህርቲ፣ ንዓብዪ መጠንቀቕታ እዩ ተጻሒፉ። እምበኣር ኣብዚኣ ዘላ መጽሓፍ ትርእይዋ ዘለኹም ቅኑዕ ኣመቓቕላ እቲ ቃል ሓቂ እያ ትብል። እዛ መጽሓፍ እዚኣ ኣብ ባይብል ኮሌጅ 96 ዝወሰድኳ ኮርስ ብኣ እያ ትፍልም። 10 ምዕራፋት ጥራይ እየን ነይረንኣ። ሕጂ 16 ምዕራፋት ኣለዋኣ። ከባቢ 200 ገጽ እዩ ነይርዋ እታ ኮርስ ክወስዳ ከለኹ። እዚኣ ግን 544 ገጽ ኣለዋ። እዛ መጽሓፍ እዚኣ ክጽሕፍ ዝገበረኒ፣ ከም ዝበልኩኹም ኣብ ዝኸድኩዋ ቦታ ይምህራ ነይረ፣ ኣብ ሱዳን ንኣብነት ሰለስተ ግዜ 6 ወርሒ ዝወሰደ ስልጠና፣ ኣብ ዝኸድኩዋ ቦታ ኮታ በዚኣ እየ ዝጅምር። ኣብ ሽወደን እውን ጎትላንድ ኣብ ትበሃል ደሴት ተቐሚጠ ኣለኹ። ኣብኡ እውን ነቶም ጸዓዱ ብእንግሊዝኛ ንሳቶም ከዓ እንዳተርጎምዎ ምሂረ ኣለኹ። ብዙሓት ቤተ እምነታት ዝመፁ ማለት እዩ፣ ኣብ ሳልቬሽን ኣርሚ ዝበሃል ማለት እዩ። ሕጂ ብፍላይ ኣብዚ ሜድያ ንብዙሕ ዓመታት ጸኒሐ ኣለኹ። ካብ 2005 ጀሚረ ኣብ ፓልቶክ፣ ድሕሪኡ 2010 ኣብ ፌስቡክ ኣብኡ ጸኒሐ ኣለኹ። ካብቶም ዝጸንሑ ሰባት እዩ። ብፍላይ ድማ ንሓሶት ኣብ ምምቅላስ፣ ንሓሶት ኣብ ምምካት። ሕጂ ኣዝዩ ዓዚዙ ጎሊሑ ዝተራእየኒ እንታይ እዩ እንድሕር ኢልኩም፣ ንቓል ኣምላኽ ኣብ ምምቃል ዘሎ ድኽመት እዩ። ህዝቢ ኣምላኽ ቅንኣትና ጽቡቕ እዩ፣ ንጎይታ ዘለና ፍቕሪ ጽቡቕ እዩ። ግን ቃል ኣምላኽ ብትኽክል ካብ ዘይምፍላጥና ተላዓለ ጸላኢ ብዙሕ ሕንፍሽፍሽ፣ ብዙሕ ዕግርግር ክፈጥር ከሎ ንርኢ ኢና። እንወይ እቲ ጾርቲ ምስ ደፍኣኒ፣ በቃ ኦንላይን ቤት ትምህርቲ ክንከፍት ኣለና ኢልና ኣብ 2019 ካብቲ ኣብ ኦንላይን እንህባ ናይ ስልጠና ትምህርቲ እያ። ሕጂ ግን ህዝቢ ኣምላኽ መታን ክጥቀም ብዝብል ጾር ማለት እዩ፣ ብኸምዚ ተዳልያ እውን ቀሪባ ኣላ። ሕጂ ቃል ኣምላኽ ክንሪኦ ከለና ፍቁራት ኣሕዋተይ፣ ቅድም ብዛዕባ ቃል ኣምላኽ ከመይ ተመሲሉ ኣሎ ቃል ኣምላኽ፣ እዚ ኣብ ኢድና ዘሎ ቃል ኣምላኽ ክብል ከለኹ እዚ መጽሓፍ ቅዱስ እዚ ማለት እየ። እዚ መጽሓፍ ቅዱስ እዚ ኣብ መጽሓፍ ቅዱስ ከም ወርቂ ቀሪቡ ኣሎ። መዝሙር 19:9 ስጋዕ 10፣ ኢዮብ 28:1፣ ምሳሌ 25:2 ከም መዓር ቀሪቡ ኣሎ። መዝሙር 19:10፣ ራእይ 10:10 ከም መብራህትን ብርሃንን፣ ቃልካ ንእግረይ መብራህቲ ንመገደይ ከዓ ብርሃን። መዝሙር 119:105 ምኽፋት ቃልካ የብርህ፣ ንገርህታት እውን ኣእምሮ ይህብ። መዝሙር 119 130 ኣብ ጸልማት ከም ዘብርህ ብርሃን። ካልኣይ ጴጥሮስ 1:19 ከም ማይ። መዝሙር 119:5ን 9ን፣ ዮሃንስ 15፣ ከምኡውን ኤፌሶን 5:26 ከም ማይ። ኣብዚ ቦታ እዚ ንስኻትኩም እንሆ ድሮ ሳላቲ ዝነገርኩኹም ቃል ንጹሃት ኢኹም ከም ዝበለ፣ ንዝረስሐ ኣካላትና ወይ ድማ ንኽዳንና ብማይ ሓጺብና ከም ነንጽሆ ወይ ድማ ከም ነጽርዮ፣ ቃል ኣምላኽ ከዓ ናይ ምንጻህ ሓይሊ ኣለዎ፣ ናይ ምጽራይ ሓይሊ ኣለዎ። ቀኒና እንድሕር ዳ ጸኒሕና፣ ካብ መስመር ወፂና እንድሕር ጸኒሕና፣ ናይ ምምላስ ሓይሊ ኣለዎ፣ ናይ ምቕናዕ ሓይሊ ኣለዎ። ኣብ ካልኣይ ጢሞቴዎስ 3:16 ኩሉ ቅዱስ ጽሑፍሲ ኣምላኽ ኡፍ ኢሉ ዝተንፈሰ እዩ። "All scripture is God breathed" ይብል። ሽዑ ቅጽል ኣቢሉ መጀመርያ እቲ ኦሪጂን፣ እቲ መበቆል ናይዚ ሙሉእ መጽሓፍ ቅዱስ እዚ ኣምላኽ ከም ዝኾነ፣ all scripture ክብል ከሎ ኣብ መጽሓፍ ቅዱስ ሎሚ ኣብዚ ማእኸልና ኣብዚ ክርስትና ሰሚዕና ኣለና፣ ኣብዚ ትግርኛ መጽሓፍ ቅዱስ ቃል ኣምላኽ ዝሓዘ ዘይኮነስ መጽሓፍ ቅዱስ ብኩለንተንኡ ቃል ኣምላኽ እዩ ኢልና ኢና ንኣምን። ዋላ ኮማ ትኹን ዋላ ነጥቢ ትኹን እግዚኣብሔር ብዕላማ እዩ ክትጽሓፍ ገይርዋ። ስለዚ መጽሓፍ ቅዱስ ቃል ኣምላኽ ዝሓዘ ዘይኮነስ፣ እስከ ብሓንሳእ መጽሓፍ ቅዱስ እንታይ እዩ? ቃል ኣምላኽ እዩ። ከምኡ እዩ ዝብል ካልኣይ ጢሞቴዎስ 3:16፣ all scripture፣ ኩሉ ቅዱስ ጽሑፍ ወይ ድማ every scripture ይብል። ኣብ ካሊእ ትርጉም ነፍሲ ወከፍ ቅዱስ ጽሑፍ እንታይ እዩ? ትንፋስ ኣምላኽ እዩ። ትንፋስ ኣምላኽ ዘለዎ ዘይኮነ ኣብቲ ትግርኛ መንፈስ ኣምላኽ ዝነፍሶ ዘበለ ዝብል፣ ኣብቲ እንግሊዝኛ ግን ኣምላኽ ኡፍ ኢሉ ዝተንፈሶ እዩ እቲ መጽሓፍ ቅዱስ ብምሉእ ክጸሓፍ ገይሩ ምስ በለ፣ ዕላምኡ ክነግረና ከሎ ድማ ንትምህርቲ ይብለና። ንተግሳጽ ይብለና፣ ንምቕናዕ ይጠቅም፣ ኮሬክሽን። ስለዚ ቃል ኣምላኽ ኣገልግሎቱ ኣይብጻሕን እዩ። እምበኣር ከም ማይ፣ ኤፌሶን 5 ነታ ብገዛእ ብሞቱ ዘጥረያ ኤክሌሽያኡ ወይ ከዓ ማሕበሩ ዕጣር ወይስ ምጭምዳድ ዘይብላ ብምሕጻብ ቃሉ ምስ ኣጽረያ ይብል። ብምንታይ ኢና ተሓጺብና ንጸሪ? ብቓል ኣምላኽ ኢና ተሓጺብና እንጸሪ። ካሊእ ከም ሽኻር እዩ ቃል ኣምላኽ። ኣጸቢቑ ከም እተሸንከረ ሽንካር እዩ። ከም ሽኻር መክብብ 12:11 ኣጸቢቑ ከም እተሸንከረ ሽንካራት እዩ። መዝሙር 12:11 ከም ዝናብን በረድን እዩ። ኢሳያስ 55:10 ስጋዕ 11 ከም ሓዊ እዩ። ኤርምያስ 23:29 ከም ሞደሻ እዩ። ኤርምያስ 23:29 ከም እንጌራ እዩ። ማቴዎስ 4:4፣ ዘዳግም 8:3፣ መዝሙር 119:103፣ ኢሳያስ 55:10፣ ዘጸኣት 16 ከም ዕንቁ እዩ። ማቴዎስ 7 ዕንቁኹም ንምንታይ ኣይትሃቡ ኢሉ ኣሎ? እወ፣ ከም ዘርኢ እዩ። ማቴዎስ 13 ዘራኢ ክዘርእ ወፈረ። እቲ ዘርኢ ድማ ቃል መንግስቲ እዩ። መጽሓፍ ቅዱስ ዘርኢ እዩ። ካብ ዘይጠፍእ ዘርኢ ብቓል ኣምላኽ ተወሊድና ይብለና ጴጥሮስ። ከም ዕጹም ብልዒ እዩ። ዕብራውያን 5:10 ከም መልህቕ እዩ። መልህቕ መርከብሲ ብርቱዕ ማዕበል ምስ መጻ መልህቕ እዮም ዝልእኹ ኣይኮነን? ስለዚ ቃል ኣምላኽ እዩ መልህቕና። ኣብቲ ከቢድ ዝኾነ ማዕበል ዓለም ብምልእታ ትናወጸሉ ደልዲልና ንቆመሉ ሽኻል መልህቕ ከም መስትያት እዩ። ገዛእ ርእስና መጺና ኣብ መስትያት ረሳሕ ነገር ከም ነልግስ ከም መስትያት ቃል ኣምላኽ መስትያትና እዩ። ከም ጸባ እዩ። ቀዳማይ ጴጥሮስ 2:2 ከም ዘንጊ እዩ። ራእይ 11:1 ስጋዕ ወዘተ። ቃል ኣምላኽ ድማ ከም ሰይፊ ተመሲሉ ኣሎ። ሕረ ከም ሰይፊ ብዛዕባ ዝብል ንሳቶም ኣብ ኣህዛብ ሕነ ንምፍዳይ ህዝብታት ከዓ ንምቅላዕ ንነገስታቶም፣ ይቕሬታ፣ ህዝብታት ከዓ ንምቕጻዕ ንነገስታቶም ብሰንሰለት ንኽቡራቶም ብመቑሕ ሓጺን ንምእሳር ነቲ ጽሑፍ ፍርዲ ኣብኣቶም ክፍጽምዎስ ምስጋና እግዚኣብሔር ኣብ ጎረሮኦም ክልተ ዝኣፉ ሰይፊ እውን ኣብ ኢዶም ይኹን። እዚ ንኹሎም ቅዱሳኑ ክብሪ እዩ ይብል። ሓንቲ ነገር ክደግመ እየ ኣብዚኣ። ምስጋና እግዚኣብሔር ኣብ ጎረሮኦም ክልተ ዝኣፉ ሰይፊ እውን ኣብ ኢዶም ይኹን ይብል። እዚ ንኹሎም ቅዱሳኑ፣ ንገሊኦም ዘይኮነሲ ንገለገለ ዘይኮነ፣ ንኹሎም ቅዱሳኑ ክብሮም እዩ። ኣይምን ክብሪ እዩ ይብል። ሕራይ። ኣብ ሓድሽ ኪዳን ግና ምስጋና እግዚኣብሔር ኣብ ጎረሮኦም ክልተ ዝኣፉ ሰይፉ እውን ኣብ ኢዶም ዘይኮነስ ኣበይ እዩ ክኸውን ዘሎ? ኣብ ኣፎም እዩ ክኸውን ዘሎ። ንሓዛ እዚኣ። ምኽንያቱ ኣብ ሓድሽ ኪዳን ውግእና በዚ ኣካላዊ ወይ ድማ ስጋዊ ዝኾነ ሰይፊ ኣይኮነን ውግእና። ውግእና መንፈሳዊ። ኣብ ኤፌሶን 6 ቅልስና ምስ ሕልቅናታትን ስልጣናትን ገዛእቲ ጸልማት ዓለም መናፍስቲ እከይ ኣብ ሰማያት እምበር ምስ ስጋን ደምን ኣይኮነን ይብለና። ኣብ ካልኣይ ቆሮንጦስ 10 ድማ ብስጋ እንመላለስ ክነስና ግና ከም ስጋ ኣይንዋጋእን ኢና። ኣጽዋር ውግእና ኣብ ቅድሚ ኣምላኽ ንምፍራስ ጽኑዕ ዕርድታት ብርቱዕ እምበር ስጋዊ ኣይኮነን። ብኡ ድማ ምስ ሓሳባት ኣምላኽ ንጻላእ ልዕል ዝበለ ሓሳባት እናፍረስና ንዘይምእዛዝ ዘበለ ኩሉ ናብ ምእዛዝ ክርስቶስ ንማርኸሉ ኢና። ምእዛዝኩም ምስ ተፈጸመ ነቲ ዘይምእዛዝ ዘበለ ክንቀጽዖ ተዳሊና ኣለና እዩ። ኣጽዋር ውግእና እዩ። እንታይ እዩ ተጽዋር ውግእና? ቃል ኣምላኽ እዩ። እንተ ደኣ በቲ ዓውዲ ርኢኹሞም ሰብ ቆሮንጦስ፣ ኣብ ቆሮንጦስ እዚ ዘይበሃል፣ ብፍላይ ኣብቲ ቀዳማይ ቆሮንጦስ ተዘርዚሩ ከም ዘሎ 11 ዝተፈላለየ ጸገማት ኣትይዎም ነይሩ። ነቲ 11 ዝተፈላለየ ጸገማት ጳውሎስ ብምንታይ ፈቲሕዎ እንድሕር ኢልና፣ ብቓል ኣምላኽ እዩ ፈቲሕዎ። ቃል ኣምላኽ እዩ ጽሒፍላ። ቃል ኣምላኽ ኣጽዋር ውግእና እዩ። ኣሜን። ስለዚ ተጽዋርና እውን እንታይ እዩ? ስጋዊ ዘይኮነስ መንፈሳዊ እዩ። ኣብ ኤፌሶን 6:17 ክንመጽእ ከለና ድማ ቅድሚኡ ኣብ ኢሳያስ ከምዚ ዝብል ጽሑፍ ኣለና። ኢሳያስ 49 ካብ 1 ስጋዕ 3። ኣትን ደሴታት ስምዓኒ፣ ኣቱም ኣብ ርሑቕ ዘለኹም ህዝቢ ጽን በሉ። እግዚኣብሔር ካብ ማሕፀን ጸዋዓኒ፣ ካብ ከርሲ ኣደይ ጀሚሩ ስመይ ዘከረ ምስ በለ፣ ንኣፈይ ከም በሊሕ ሰይፊ ገበሮ። ኣብ ጽላት ኢዱ ኸዓ ሓብኣኒ፣ ስሑል ፍላጻ ገበረኒ። ኣብ ጉልድቦ እውን ከወለኒ። ኣታ እስራኤል ኣነ ዝኸብረሉ ባርያይ ንስኻ ኢኻ በለን። ሕጂ ንኣፈይ ከም ስሑል፣ እንታይ ኢሉ? ንኣፈይ ከም በሊሕ ሰይፊ ገበሮ ይብለናል። ከመይ ገይሩ እዩ ንኣፍና ከም በሊሕ ሰይፊ ዝገብሮ እግዚኣብሔር? ብቓል ኣምላኽ። ብቓል ኣምላኽ ክብለኩም ከለኹ ሕጂ ነስተውዕል። ጥቕስታት በቃ ኣኪብና ካብቲ ዓውዱ ወፃኢ ተመዝሓቐ፣ ተመዘ ብምእካብ ኣይኮነን። ተመልከቱ። ካብዚኣ ሕጂ፣ ካብዛ ጻዕዳ ሓንቲ ፈትሊ ተዝመዝዝ። ኦኬ፣ መዚዘ ኣብዚኣ የቐምጣ። ካብዚኣ ኸዓ ሓንቲ ይመዝዝ፣ ኣብዚ የቐምጣ። ካብዚኣ መዚዘ ኣብዚ የቐምጣ። ኣብ ታሕቲ እውን ከናቲራታት ኣለኒ፣ ቁሪ እዩ ኢሎም ነዚ ዓዲ። ኣብዚ የቐምጣ። ሕጂ እወ፣ ፈትሊ እየን፣ ካብዚአን ተወሲደን እንታይ የገልግላ ኢልኩም ትሓስቡ? እንታይ ይጠቕማ ኢልና ንሓስብ? ቀዳማይ ነገር ካብቲ ትኽክለኛ ስፍረአን ተመዚዘን ወፂአን ኣለዋ። ስለዚ ኣብዚ ምሕማሕ ፈጢረን ኣለዋ። ኣይኮነን? ጽባቐአን ኣብዚ፣ ኣብቲ ስፍረአን እዩ። እሳተን ከኣ ወላ ሓደ ኣይጠቕማን። ትፈልጡ ዲኹም ቃል ኣምላኽ ልክዕ ራእይዎ። እዚ ክዳን እዚ ግን ንዓይ ኣማዕሪግኒ ኣሎ፣ እዚ ኣጸቢቕኒ ኣሎ፣ እዚ ከኣ ልክዕ ከምኡ ሸፊንኒ ኣሎ። እቶም መፋትል ኩሎም ኣብቲ ስፍራኦም እንታይ ኮይኖም ስለ ዘለዉ ተዓልዩ። መጽሓፍ ቅዱስ ከኣ ፍቁራት ኣሕዋተይ ልክዕ ከምኡ እዩ። ጥቕስታት ካብቲ ስፍርኡ ወጻኢ ክንመዞ ከለና ንገዛእ ርእስና ንምጥፋእ፣ ካብኡ ሓሊፉ እውን ንምኽሪ ኣምላኽ፣ ንሓሳብ ኣምላኽ ንምዕናው እውን ሰይጣን ክጥቀመሉ ይኽእል። ኣብቲ ስፍርኡ፣ ኣብቲ ዓውዱ እንድሕር ኮይኑ እዩ እቲ ትኽክለኛ ታርጌቱ፣ ኣምላኻዊ ዕላምኡ ዝወቅዕ። ሉክ፣ መዝሙር 91 ዘክርዋ። ሰይጣንሲ ካብቲ ዓውዲ ወጻኢ፣ ጎይታ የሱስ ክርስቶስ ኣብ ፍቓድ ኣቦኡ እዩ ጸኒዑ ነይሩ። ካብኡ ንኸውፅኦ ግን ጥቕሲ ጠቒሱሉ ካብ መዝሙር 91። እግርኻ ብእምኒ ከይትዕንቀፍ ንመላእኽቱ ምእንታኻ ይእዝዝ ጽሑፍ ኣሎ እሞ ዝለል ኢሉ። እንታይ እዩ ዝገብር? ካብቲ ዋሕዚ ወጻኢ እዩ ዝጠቕሳ ዘሎ። መዝሙር 91 ኣብኡ ንዝጸንዑ፣ ኣብቲ ፍቓድ ኣምላኽ ንዝጸንዑ ሰባት እዩ እግዚኣብሔር መላእኽቱ እግሮም ብእምኒ ከይዕንቀፍ ዝልእኸሎ። እምበኣር ንኣፈይ ከም በሊሕ ሰይፊ ገበሮ ክብል ከሎሲ፣ ነቲ ቃል ኣምላኽ ብትኽክል ዓውዱ ክንምላእ ከለና፣ ነቲ ሓሳብ ኣምላኽ፣ ንኣብነት መጽሓፍ ኤፌሶንሲ ብምሉእ ጥቕሲ እንዳመዝሓቕና ዘይኮነስ፣ እንታ ምልእቲ፣ እታ መልእኽቲ፣ እታ ሃዋርያ ወይ ድማ ኣምላኽ በታ ሃዋርያ እንታይ ኢሉ? ኣብ ቀዳማይ ቆሮንጦስ ብምሉኡ እንታይ ኢሉ? ኣብ ሮሜ ብምሉኡ እንታይ ኢሉ? ኣብ ካልኣይ ቆሮንጦስ፣ ኣብ ገላትያ እንታይ ኢሉ? ብምሉኡ ኣጽኒዕና ነቲ ሓሳቡ ክንፈልጦ ከለና፣ እግዚኣብሔር ኣምላኽ ከም ሰይፉ፣ ከም በሊሕ ሰይፉ ገይሩና ኣሎ። ዝኾነ ካብ ሓሳብ ኣምላኽ ንኸውፅኣና ዝመጽእ ሰይጣን ይኹን ወይ ድማ ሰይጣን ከዓ መዓይቲ ኣለዎ፣ ብቐሊሉ ክንፈልጦ ኢና። ነቲ ቃል ኣምላኽ ብትኽክል ይመቕሎ ከም ዘየሎ፣ ነቲ ቃል ኣምላኽ ይጠውዮ ከም ዘሎ፣ ነቲ ቃል ኣምላኽ ንምግልጋል ስጋዊ ምድራዊ ነገር ይጥቀመሉ፣ ይጠቕሶ ከም ዘሎ ብቕጽበት ብቐሊሉ ክንፈልጥ ኢና። ነቲ መጽሓፍ ቅዱስ ብትኽክል ብዓውዱ እንታይ ጌርናዮ ስለ ዝኾንና? ፈሊጥናዮ ስለ ዝኾንና። እምበኣር ኣብ ኤፌሶን ንምጻእ። ኣብ ኤፌሶን ምዕራፍ 6፣ እቲ ሃዋርያ ኣብኡ ካብ እተዛረቦም፣ ካብ ዝዘርዘሮም ነገራት፣ እቲ ቅልስና ምስ ሕልቅናታትን ስልጣናትን፣ ምስ ናይ ጸልማት ገዛእቲ ዓለም፣ ምስ መናፍስቲ እከይ ናብ ሰማያት እዩ እምበር፣ ምስ ስጋን ደምን ኣይኮነን እሞ፣ ንፍሕሶ ሰይጣን ምቅዋም ምእንቲ ክትክእሉስ፣ ኩሉ ኣጽዋር ኣምላኽ ልበሱ ምስ በለ፣ ክዝርዝር ክጅምር እዩ። ስለዚ፣ በታ እክይቲ መዓልቲ ምቅዋም ምእንቲ ክትክእሉ፣ ኩሉ ምስ ኣስለጥኩም እውን ደው ክትብሉስ፣ ብዘሎ ኣጽዋር ኣምላኽ ኣልዕሉ ይብል እሞ፣ ደጊም ሕቖኹም ብሓቂ ተዓጢቕኩም፣ ድርዒ ጽድቂ እውን ተኸዲንኩም ቁሙ። ነቲ ናይ ወንጌል ሰላም እውን፣ ናይ ወንጌል ሰላም ምድላው ኣብ ኣእጋርኩም ከመሳእን ኣእቲኹም ደው በሉ። ምስናይ እዚ ኩሉ፣ ነቲ ናይቲ ክፉእ ሩስን መንትግ ዘበለ ክተጥፍእሉ እትኽእሉ ዋልታ እምነት ኣልዕሉ። ናይ ምድሓን ቁራዕ ርእሲ ኣእትዉ ምስ በለ፣ ናይ መንፈስ ሰይፊ እውን ማለት ቃል ኣምላኽ ሓዙ ይብል። ካብዘን ኣብዚ ዘለዋ ኣጽዋር ኣምላኽ፣ ብዘሎ ኣጽዋር ኣምላኽ ኢልዎ ዘሎ ጳውሎስ፣ እታ ናይ መወዳእታ እያ፣ እታ ኦፈንሲቭ፣ መጥቃዕታዊ ኣጽዋር ተባሂላ ትጽዋዕ። መከላኸሊ፣ እቲ ካልእ እንታይ እዩ? መከላኸሊ ኣጽዋርሲ፣ እቲ ገለ ትከላኸለሉ፣ ንኣብነት በዓል ድፋዕ ገለ ጽቡቕ መከላኸሊ ኣይኮነ? እወ። ሕጂ ድርዒ ጽድቂ፣ እቲ ቁራዕ ርእሲ፣ እዚ ንመከላኸሊ። ቃል ኣምላኽ ግን እታ ሓንቲ ኣጽዋር ንጸላኢ ንምጥቃዕ እንጥቀመላ ኣጽዋር እያ። እምበኣር ቃል ኣምላኽ ናይ መንፈስ ሰይፊ ሓዙ ይብለና። ቃል ኣምላኽ ኣጽዋር ከም ዝኾነ፣ ናይ መጥቅዒ ኣጽዋር ከም ዝኾነ ገለ ክልተ ጥቕስታት ክነንብብ ኢና። ኣብ ራእይ ዮሃንስ፣ ቅድሚኡ ኣብ ዕብራውያን 4 እውን ክነንብብ ንኽእል ኢና። ቃል ኣምላኽ ህያውን መስለጥን እዩ እሞ ካብ ክልተ ዝኣፉ ሰይፊ ዝበልሕ እዩ። ቃል ኣምላኽ ሰይፊ እዩ፣ እምበሺ ካብ ክልተ ዝኣፉ ሰይፊ ዝበልሕ እዩ። ነፍስን መንፈስን መፈላለዩ ኣካላትን ኣንጉዕን ክሳዕ ዝፈላሊ ዝሰጥም፣ ኣብ ምሕላል ሓሳብን ልብን ከኣ ዝፈርድ እዩ። ቃል ኣምላኽ ህያው እዩ፣ መስለጢ እዩ ብባህሪኡ። እዚ ባህሪ ቃል ኣምላኽ እዩ። ኣብ ራእይ 1:16፣ ኣብ የማናይ ኢዱ ሸውዓተ ከዋኽብቲ ኣለዎ፣ ካብ ኣፉ እውን ክልተ ዝኣፉ በሊሕ ሰይፊ ይወፅእ ይብለና። ካብ ጎይታ የሱስ ክርስቶስ ካብ ኣፉ እንታይ ዓይነት ሰይፊ እዩ ዝወፅእ? በሊሕ። ካብ ኣፉ እውን ክልተ ዝኣፉ በሊሕ ሰይፊ ይወፅእ። ካባና ኸ ከመይ ዓይነት ሰይፊ እዩ ክወፅእ ዘሎ? ካብ ህዝቡ፣ ካብ ሰዓብቱ ከመይ ዓይነት ሰይፊ? ጉድም ዝበለ፣ ከምዚ ስቕ ኢሉ ዕፅፍፅፍ ዝብል፣ ትኽ ኢሉ ሰንጢቑ ንጸላኢ ዝሃርም ማለት እዩ። ኣሜን። ቀጺሉ ኣብ ራእይ 2:16፣ ስለዚ ተነሳሕ፣ እንተዘይኮነስ ቀልጢፈ ክመጽእ፣ ብሰይፊ ኣፈይ እውን ክወግኦም እየ ይብል። ብሰይፊ ኣፈይ ክብል ከሎ ብቓሉ ማለት እዩ። ኣብ ራእይ ዮሃንስ 19 ድማ ብዘገርም መገዲ ንጎይታ ይገልጾ። ኣብ ራእይ 19:13፣ ካብ 11፣ ሰማይ ከኣ ተኸፊቱ ረአኹ፣ እንሆ ድማ ኣብ እምበላይ ፈረስ እቲ ተቐሚጥዎ ዘሎ ኸኣ እሙንን ሓቀኛን ይበሃል፣ ብጽድቂ እውን እዩ ዝዳንን ዝዋጋእን። ኣዒንቱ ከም ሃልሃልታ ሓዊ እየን፣ ኣብ ርእሱ እውን ብዙሕ ዘውድታት ኣለዎ፣ ብጀክኡስ ሓደ እኳ ዘይፈልጦ ጽሑፍ ስም ድማ ኣለዎ። ብደም እተዓለሰ ክዳን ተወንዚፉ እዩ፣ ስሙ እውን ቃል ኣምላኽ እዩ ይብለና። እዚ እውን ንጎይታ የሱስ ክርስቶስ እዩ። ሕጂ ስሙ ቃል ኣምላኽ እዩ ክብለና ከሎ፣ ስም፣ ሕጂ ኣሸር ዝብል ስም ንዓይ እዩ ዝውክል። ስሙ ክብለና ከሎ ድማ ንሱ ባዕሉ እዩ ዝብለና ኣሎ። ስለዚ ንሱ ባዕሉ እንታይ እዩ? ቃል ኣምላኽ እዩ። እንታይ ዓይነት ቃል ኣምላኽ? ቃል ኣምላኽ ከ እንታይ ኢልናዮ? ናይ መንፈስ ሰይፊ እውን ማለት ቃል ኣምላኽ ሓዝ፣ ናይ መንፈስ ሰይፊ እዩ። ቃል ኣምላኽ እዩ ጎይታ የሱስ ባዕሉ ማለት። ኣነ ንስኹምን ከኣ ብቓሉ ክንምላእ ኢና ተጸዊዕና። ምኽንያቱ መጽሓፍ ራእይ ዮሃንስ ከምቲ ቀድም ኣቢልና ዝጠቐስናዮ ኣብ ምንታይ ኣተኲሩ እዩ ዝጽውዕ? ሰዓርቲ እዩ ዝጽውዕ። ኣብኡ ድማ ኣብ ራእይ ብፍላይ ምዕራፍ 20 ንኣብነት ኣብ ብምሉእ ራእይ እውን ክትርእይዎ ትኽእሉ ኢኹም። ዝደጋገም ሓሳብ ኣሎ። ኣብ ራእይ ምዕራፍ 20 ጥቕሲ 4፣ ነፍሳ ዝፋናት ድማ ረእኹ፣ ኣባታቶም ከኣ ተቐመጡ፣ ፍርዲ እውን ተዋህቦም። ነፍሳት እቶም ምእንቲ ምስክር የሱስን ምእንቲ ቃል ኣምላኽን እተሰየፉ፣ ነቲ ኣራዊትን ንምስሉን ከኣ ዘይሰገዱ፣ ማሕተም እውን ኣብ ግንባሮም ወይስ ኣብ ኣእዳዎም ዘይተቐበሉ ድማ ረኣኹ። ምእንቲ ምንታይ እዮም እዚኦም ተሰይፎም? ምእንቲ ምስክር የሱስን ምእንቲ ቃል ኣምላኽን። ቃል ኣምላኽ ብምልኣት ብትኽክል ይፈልጡ ስለ ዝኾኑ፣ እቲ ኣራዊት እንድሕር ርኢኹሞ፣ እቲ ናይ መወዳእታ ኣራዊት ነቢይ ሓሶት ኣለዎ። እዚ ዘይበሃል ትእምርትን ተኣምራትን እዩ ዝገብር። ንብዘላ ዓለም ብትእምርቲ ብምግባር እዩ ዘስሕታ። ኩላ ዓለም ክትስዕቦ እያ። ዘይስዕቡ ክሳዕ ማሕረዲ ንህይወቶም ብእሙንነት ዝህቡ ሰባት ግን ኣለዉ። ንሳቶም ንቓል ኣምላኽ ብትኽክል ዝፈልጡ፣ ንቓል ኣምላኽ ብምልኣት እተዓጥቁ ሰባት እዮም። እዞም ሰባት እዚኣቶም ሞት ይመርጹ፣ ካብ ንግዚኡ ዝሰግዱ። ሓሳበይ ዳርጋ ርብዒ ጥራይ ተሪፍኒ። ኣጆኹም። እምበኣር ቅጽል ኣቢለ ሕጽር ብዝበለ እዛ መጽሓፍ እዚኣ ቅኑዕ ኣመቓቕላ እቲ ቃል ሓቂ እያ ትብል። እታ ቅኑዕ ትብል ዘላ እዛ ትግርኛ ብቕንዕና ካብ ትብል ዘላ እያ ተወሲዳ። ኣብቲ ትርጉማ ክትርእይዋ ከለኹም ኣብቲ ጽሑፉን ትኽ ንትኽ ኣመቓቕላ እቲ ቃል ሓቂ ማለት እያ። ትኽ ንትኽ ኣመቓቕላ እቲ ቃል ሓቂ። ካብ ካልኣይ ጢሞቴዎስ 2:15 እያ ተወሲዳ። ንርእስኻ እቲ ቃል ሓቂ ብቕንዕና ዘማቕል ትብል ዘላ ዝመቅል ክትከውን ነይርዋ። እታ ብቕንዕና ትብል ዘላ ድማ ትኽ ንትኽ። ንርእስኻ እቲ ቃል ሓቂ ትኽ ንትኽ ዝመቅል፣ ዘሕፍር ዘይብሉ ፍቱን ዓያይ ጌርካ ንኣምላኽ ክተርእዮ ጸዓር ኢልዎ ጳውሎስ ንጢሞቴዎስ። ስለምንታይ እዩ ጳውሎስ ንጢሞቴዎስ ከምኡ ኢልዎ? እዛ ዘረባ እዚኣ ትንቢታዊ እያ፣ ህጽጽቲ እያ። ንጢሞቴዎስ እዋናዊ ነይራ፣ ትንቢታዊ ነይራ፣ ኣዝያ ህጽጽቲ ነይራ። ንዓይን ንዓኹምን ብትኽክል እንተ ደኣ ዘመን ንምርምሮ ተሊና እዋናዊት እያ፣ ትንቢታዊት እያ፣ ህጽጽቲ እያ። ጳውሎስ ካብቶም ካልኦት ናይ ሓድሽ ኪዳን ጸሓፍቲ ብተፈልየ መገዲ እንታይ ኢሉ ተዛሪቡ ኣሎ? ካሊእ የሱስ ኢሉ ኣሎ፣ ካሊእ ወንጌል ኢሉ ኣሎ። ኣብ ካልኣይ ቆሮንጦስ 11 ካብ 1 ስጋዕ 4 ካሊእ መንፈስ ከኣ ኢሉ ኣሎ። ብኣ ራብዓይ ድማ ካሊእ ምህሮ ከኣ ኢሉ ኣሎ። ኣብ ቀዳማይ ጢሞቴዎስ 3፣ ቀዳማይ ጢሞቴዎስ 1:3፣ ኣብ ቀዳማይ ጢሞቴዎስ 6:3 ካሊእ ምህሮ። እታ ካልኣይ ቆሮንጦስ እሞ ነንብባ። ኣጆኹም ቀሪበ ኣይንወሓልኩም። ኣገዳሲ እዩ ግን ሓሳብ እዚ። ገና ቁሩብ ዕሽነት ክትዕገሱኒ ምደለኹ። እስኪ ተዓገሱኒ ደኣ። ብቕንኢ ኣምላኽ እቐንኣልኩም እየ እሞ፣ ንጽህቲ ድንግል ንክርስቶስ ምእንቲ ኸቕርበኩም፣ ራእይዎ፣ ንጽህቲ ድንግል ናብ ኣዳምን ሄዋንን ንኺድ ኢና። ንጽህቲ ድንግል ንክርስቶስ ምእንቲ ከቕርበኩም፣ ንሓደ ሰብኣይ ኣሕጽየኩም እየ። ግናኸ ከምቲ ተመን ብጉርሑ፣ ተመን ሕጂ ብምንታይ ኣስሒትዋ ፍቁራት ኣሕዋተይ ንሄዋን? ነታ ጽብቕቲ ገይሩ እግዚኣብሔር ዝፈጠረሉ መርዓት ኣዳም ብምንታይ ኣስሒትዋ? ብቓል ኣምላኽ የስሒትዋ። ነቲ እግዚኣብሔር ዝሃቦም ቃል ንዕኡ ብድፍረት ካብኣ ምስ ትበልዑ መዓልትሲ ኣዒንትኹም ከም ዝኽፈታ፣ ጽቡቕን ክፉእን ከም እትፈልጡ፣ ማዕረ ኣምላኽ ከኣ ከም እትኾኑ ስለ ዝፈለጠ እዩ እምበር፣ ሓደ ዓብዪ ምስጢር ሓቢኡልኩም ኣሎ እዩ ዝብሎም ዘሎ። ከቶ ኣይክትሞቱን ኢኹም ኢሉ ብድፍረት ኣሚናቶ። ዘገርም እዩ። ኣይገርመኩምን? ከመይ ኣሚናቶ? How come? ከም እግዚኣብሔር ሰናይ የለን። ኣብ ዘፍጥረት 1ን 2ን እግዚኣብሔር ንደቂ ኣዳም፣ ንኣዳምን ሄዋንን ዝገበረሎም፣ ኣብኡ ዝፈጠሮ ፍጥረታት፣ ኣብኡ ዘሎ ጽባቐ፣ ብምልእታ ምድሪ ምብልዑ ጥዑም፣ ምርኣዩ ዘብህግ እዋን መሊኣ ነይራ። ኣብቲ ዝበለጸ ድማ ሄድኳርተር ብሸነኽ ምብራቕ ገነት ተኺሉ ኣብኡ ኣቐሚጥዎም። ኣብዚ ምልኣት ኣምላኽ፣ ኣብዚ ሰናይነት ኣምላኽ ከለዉ፣ ሕሰብዎ፣ ብሰይጣን ክታለሉ ከለዉ፣ ቃል ኣምላኽ ብትኽክል ዘይምፍላጥ። ኣዳም ፈሊጡ እዩ፣ ኣይተሓብለን። ሄዋን ግን ተሓቢላ። ኣይፈልጥን እየ፣ እንስሳ ስለ ዝበልዐትስ፣ በቃ ፍሉይ ፍቕሪ ስለ ዝነበሮ፣ ኣምፅያ በቃ በሊዕዋ። ቻው። ሎክ፣ ኣብዚ እንታይ ይብል ኣሎ እዚ ሃዋርያ? ግናኸ ከም ተመን ብጉርሑ ንሄዋን ዘስሓታ፣ ከምኡ እውን ሓሳብኩም ካብቲ ናይ ክርስቶስ ዝኸውን ግርህነትን ንጽህናን ምናልባሽ ከይጠፍእ እፈርህ ኣለኹ። ግርህነትን ንጽህናን። ሰይጣን ወይ ድማ እቲ ካሊእ ምህሮ፣ ሰይጣን ዝዘርኦ ትምህርትታት፣ ንቃል ኣምላኽ ካብ ዓውዲ ወፃኢ እንዳጠቐሰ ክልተ ዓበይቲ ነገራት እዩ ዘባላሹ ፍቁራት። ሓደ፣ ንኣምላኽ ዘለና ጉድ ኮንሸንስ፣ እቲ ጥዑይ እቲ ግርህና ንዑ ነቲ ግርህነትና የጥፍኦ። ካልኣይ ድማ ንጽህናና የባላሽዎ። ካብ ቃል ኣምላኽ ወፃእ ክንከውን ከለና ንጽህናና ከም ዝባላሾ ክንፈልጥ ኣለና። እዚ ኣገዳሲ እዩ። ብትምህርቲ ዝመጽእ ምጥፋእ ንጽህና ኣሎ። ስለዚ ሓደ እኳ ንሕና ዘይሰበኽናዮ ካሊእ ኢየሱስ እንተሰበኸ፣ ወይስ ንስኻትኩም ዘይተቐበልኩሞ ካሊእ መንፈስ እንተተቐበልኩም፣ ወይስ ዘይረኸብኩሞ ካሊእ ወንጌል እንተመጻኩም ጽቡቕ ትዕገስዎ ኣለኹም። ከመይ ደኣ ነዚኦም ትዕገስዎም ኣለኹም እዩ ዝብሎም ዘሎ። ኣብዚ ትግርኛ ቁሩብ ንጽርቲ ኣይኮነትን። ኣብ እንግሊዝኛ ወይ ድማ ኣብቲ ሓድሽ ትርጉም ትግርኛ ምናልባት ኣንብብዋ ነዚ ሓሳብ እዚኣ። እንታይ እዩ ዝብሎም ዘሎ? ዋ፣ ንጳውሎስ ኣብ ሕቶ ምልክት፣ ዋ፣ ኣይ ሃዋርያ ደ ኣይኮንኩን ክሳዕ ዝብል ገይሮሞ። ነቶም ሓሰውቲ ኣብቲ ውርድ ኢልኩም ኣብ ጥቕሲ 15 ግና ርእሶም ንጽድቂ ነገልግሎት ክርስቶስ ዘምስሉ፣ ከምቲ ሰይጣን መልኣኽ ብርሃን ዘምስል ርእሱ፣ ከምኡ ዝገብሩ ሰባት ኣትዮምሲ ተዓጊሶሞም። ጳውሎስ ግን ከም ሓቂ እኮ ካሊእ ኢየሱስ እዮም ዝሰብክኹም፣ ካሊእ ወንጌል እዮም ዝሰብክኹም፣ ካሊእ መንፈስ ክትካፈሉ እዮም ከዓ ዝገብርኹም እዩ ዝብሎም ዘሎ። ኣብ ካልኣይ፣ ኣብ ቀዳማይ ጢሞቴዎስ ግና ፍቁራት ኣሕዋተይ፣ ሰለስተ መልእኽታት፣ ናይ መወዳእታ መልእኽታት ጳውሎስ፣ ቀዳማይ ጢሞቴዎስ፣ ካልኣይ ጢሞቴዎስ፣ ቲቶስ እየን። እዘን ሰለስተ መልእኽታት እዚኣተን ደወላዊ መልእኽቲ እየን። ከምቲ ዮሃንስ ኣብ ራእይ ዮሃንስ ነተን ኤክሌሲያታት ዘጠንቀቐን ወይ ድማ ጎይታ ንመወዳእታ ግዜ ዘጠንቀቐን፣ ጳውሎስ ድማ በተን ሰለስተ መልእኽታቱ ናይ መወዳእታ ዓቢ ህጹጽ ዝኾነ ትንቢታዊ ዝኾነ ደወል እዩ ኣብኡ ደው ኢሉ። ስለዚ ክጅምር ከሎ እንታይ ኢልዎ? ሰባት፣ ካልኦት ሰባት ካሊእ ምህሮ ከይምህሩ፣ ካሊእ የሱስ ኢለኩም፣ ካሊእ ወንጌል፣ ካሊእ መንፈስ፣ ራብዓይ ከ እንታይ ይብል ኣሎ ጳውሎስ? ካሊእ ምህሮ። ሕጂ ጳውሎስ ካብ ቤት ማእሰርቲ ምስ ወፀ ንራብዓይ ግዜ ኣብቲ ግብረ ሃዋርያት ክነንብብ ከለና ሰለስተ ሃዋርያዊ ጉዕዞታት ከም ዝገበረ ጳውሎስ፣ ድሕሪ ካብ ሮማ ድማ ምስ ወፀ ራብዓይ ጉዕዞ ከም ዝገበረ እዮም ናይ መጽሓፍ ቅዱስ ሊቃውንቲ ዝዛረቡ። ስለዚ ነተን ኤክሌሲያታት ክበጽሐን ክጅምር ከሎ ኩሉ ተሓዋዊሰን፣ እቲ ዝነበረ መሪሕነት፣ እቲ ዝነበረ ጥዑይ ትምህርቲ ኩሉ ተሓዋዊሱ ከም ዝጸንሖ፣ ስለዚ ኣብ ኤፌሶን ጽናሕ ኢልዎ። ካሊእ ምህሮ ከይምህሩ ደው ኣብሎም ኢልዎ። ብምሉእ እቲ ዓውዲ ሕጂ ቀዳማይ ጢሞቴዎስ ክንሪኦ ከለና፣ እቲ ካሊእ ምህሮ እዚ ዘይበሃል ዕግርግር ከም ዘምፀ፣ ኣብ ሰብኣይን ሰበይትን ከም ዘምፀ፣ ኣብቲ መሪሕነት ከይተረፈ ኣብኡ ከም ዝመፅእ እቲ ምህሮቲ፣ ኣብተን ፍቱሓት ደቂ ኣንስትዮ እውን ከይተረፈ፣ ኣይምን ፍቱሓት ዘይኮነስ እዚአን መበለታት ከይተረፈ ከም ዝመፅእ ኣብኡ ተር ኣቢሉ እቲ ቃል ኣምላኽ እቲ ትኽክለኛ ሓድሽ ኪዳን ኣብኡ እቲ ሃዋርያ ከምህር ከሎ ንርኢ ማለት። ገዛ ገዛ እንዳኸዳ ዝሓምያ፣ ኩሉ ግዜ ዝመሃራ፣ ናብ ፍልጠት ሓቂ ግና ክመጻ ዘይደልያ ይብል። መልክዕ ኣምልኾ ዘለዎም፣ ነታ ሓይሉ ግና ማለት ነቲ ባህሪኡ ዝኽሕድዎ፣ ኣብቲ ባህርያቶም ባህሪ ክርስቶስ ዘይብሎም ማለት እዩ ክብል ከሎ ንርኢ። ኣብቲ ዳሕራይ ዘመን ክፉእ ዘመን ከም ዝመጽእ፣ ሰባት ኣእዛኖም ኣስሒዎም፣ ኣእዛኖም ካብቲ ጥዑይ ትምህርቲ ክመልሱ፣ ናብ ጽውጽዋያት ክምለሱ፣ ኣብ ዙርያኦም እውን ብዙሓት መምሃራን ክእክቡ እዮም። ንስኻ ግና ብግዚኡን ብዘይ ግዚኡን ነቲ ቃል ተዛረብ ኢሉ። ሕጂ ቅድሚኡ ኣብቲ ካልኣይ ምዕራፍ እንታይ እዩ ዝብሎ ዘሎ? ነቲ ቃል ኣምላኽ ትኽ ንትኽ ምቐሎ ይብሎ። እምበኣር እቲ ንርእስኻ እቲ ቃል ሓቂ ትኽ ንትኽ ዝመቅል ዝሕፍር ዘይብሉ ዓያይ ጌርካ ንኣምላኽ እዩ ዝብል ዘሎ፣ ንሰባት ዘይኮነ፣ ንኣምላኽ ከተርእዮ ጸዓር ክብሎ ከሎ በታ ዓውዲ ንርኣዮ። ኣብ ከመይ ዝበለ እዋን እዩ ከምኡ ዝብሎ ዘሎ? ካሊእ ምህሮ ዝምህሩ ሰባት ብምእታው ነቲ ህዝቢ ኣምላኽ ከኣ እዚ ዘይበሃል ምሕንፋሽ፣ ድብልቕልቕ ይእትውሉ ኣብ ዝነበሩ ዘመን እዩ። እቲ መፍትሒ እንታይ ኢሉ ጳውሎስ? ነቲ ቃል ሓቂ ትኽ ንትኽ ዝመቅል ዝሕፍር ዘይብሉ ዓያይ ጌርካ ንኣምላኽ ከተርእዮ ጸዓር ኢሉ። ሕራይ እምበኣር እዛ መጽሓፍ እንታይ ኢለኩም ነይረ ቀዲመ? ንቓል ኣምላኽሲ ከም ሰይፊ ገይራ እያ ተቕርቦ። ቃል ኣምላኽ ከም ሰይፊ ብ16 ምዕራፋት ቀሪባ ኣላ፣ ብሸውዓተ ክፋላት። ቃል ኣምላኽ ከም ሰይፊ መጀመርያ እተን ክልተ ምዕራፋት እቲ ሰይፊ ከመይ ኢሉ ናባና ከም ዝመጸ፣ እቲ ሰይፊ ክብል ከለኹ ሕጂ እዚ ሙሉእ መጽሓፍ ቅዱስ፣ ኣብዚ መጽሓፍ ቅዱስ ዘሎ ቃል ኣምላኽ ዝብልዎ፣ እቲ ካሊእ ግን ቃል ኣምላኽ ኣይኮነን ንዝብሉ ዘይኮነስ፣ እዚ መጽሓፍ ቅዱስ ብምሉኡ ቃል ኣምላኽ እዩ። እዚ መጽሓፍ ቅዱስ እዚ ብምሉኡ ድማ ሰይፊ ኣምላኽ እዩ። እዚ ሰይፊ ኣምላኽ እዚ ከመይ ኢሉ ናባና ከም ዝመጸ ትዛረብ እታ ቀዳመይቲ ምዕራፍ። እታ ካልኣይቲ ምዕራፍ ድማ ብፍላይ ብባዕላዊ ደረጃ ብግሊ ማለት እዩ። እዚ ሰይፊ ዝኾነ ቃል ኣምላኽ ኣብ ህይወትና ከመይ ገይሩ ይዓዪ? ሕጊ ርእሰ ክሕደት ንዝኽተሉ ሰባት፣ መንፈሳዊ ሕጊ ርእሲ ክሕደት ዝስዕቡ ሰባት ኣብኦም እዚ ቃል ኣምላኽ እዚ ከም ዝዓዪ እያ ትምህር። እታ ካልኣይቲ ክፋል ነቲ ሰይፊ ማለት ነቲ ቃል ኣምላኽ ምሳኻ ውሰዶ፣ ኣይትፍለዮ ካባኻ፣ ምሳኻ ውሰዶ እያ ትብል። ክንደየነት ኢና እስኪ መጽሓፍ ቅዱስ ዘለኩም ምሳኹም ወሲድኩሞ ዝመጻኹም? እቶም ካልኦት ከ ንፉዓት እቶም ሒዝኩሞ ዝመጻኹም እሞ በሉ ሎም መዓልቲ ተምሃርዋ። ነቲ ሰይፊ ምሳኻ እንታይ ግበሮ? ምሳኻ ውሰዶ፣ ካባኻ ኣይትፍለዮ። ሰይፍኻ እዩ። ወተሃደርን ሰይፊ ዘይብሉን ይኸውን ድዩ? ሕሰብዎ፣ ኣብ ግንባር ዝነብር ወተሃደር እዩ፣ ሰይፊ ግን ዘይብሉ፣ መሳርያ ዘይብሉ ይኸውን? ቻው፣ ኣይከውንን እዩ። ኣንፊት እዩ፣ ብቑዕ ኣይኮነ፣ ወተሃደር ኣይኮነ። ኣነ ንስኹምን መንፈሳዊ ናይ ክርስቶስ ወተሃደራት ኢና። ቀሊል ጸላኢ ኣይኮነን ዘለና፣ ግና ኸቲ መድሓኒና ስዒርዎ እዩ። ከምቲ ኣነ ዝሰዓርኩ ንስኻትኩም እውን ክትስዕሩ ኢኹም ኢልና ኸይዱ። ኣብ ዓለም ብዙሕ ጸበባ ኣለኩም፣ ግና ኸ ኣጆኹም ኣነ ንዓለም ስዒረያ እየ። ሰዓሪ እዩ ንሱ። ብምንታይ ስዒሩ? ብቓል ኣምላኽ። ጽሑፍ እዩ፣ ጽሑፍ እዩ፣ ጽሑፍ እዩ ኢልዎ ሰለስተ ግዜ። ኣብ መወዳእታ ስገደለይ ምስ በሎ ትፈልጥዎ ኢኹም። እግዚኣብሔር ኣምላክካ ስገድ ንዕኡ በይኑ ድማ ተገዛእ ጽሑፍ እዩ ኢልዎ። ሽዑ ስግደት ዝሓትት ሰይጣን ጥራይ ከም ምዃኑ ስለ ዝፈለጠ ካባይ ርሓቕ ሰይጣን ኢልዎ። ኣብ መበል ራብዓይ እዩ ከምኡ ኢልዎ ጎይታ። ብጽሑፍ ቃል እዩ ስዒርዎ። ጎይታ የሱስ ክርስቶስ ንዲያብሎስ ንኽስዕሮ ጽሑፍ ቃል ብምልኣት ምፍላጥ ካብ ኣድለዮ፣ ኣነ ንስኹምን ድማ ነዚ ናይ ጥንቲ ተመን ንብዙሓት ውሒጡ ገቢሉ ዘሎ ብምንታይ ክንስዕሮ እዩ ኣምላኽ ጸዊዕና? ብቓል ኣምላኽ ክንስዕሮ። እምበኣር ነቲ ሰይፊ ምሳኻ ውሰዶ ዝብል ክልተ ምዕራፋት፣ መሰረታዊ ሕጊ ምእዛዝ ዝብልን መሰረታዊ ሕጊ ድርኺ ዝብል ዘገርሙ ትሕዝቶ ዘለዎም ምዕራፋት ኣሎ። ሳልሳይ ነቲ ሰይፊ ምዘዞ። ሕጂ ነዚ መጽሓፍ ቅዱስ እዚ፣ ቀደም ናብ ጎይታ ቅድሚ ምምጻይ ኣነ መተርኣሰይ ይትርኣሶ ነይረ። ኣይፈልጥን ነይረ። ፍካሬ የሱስ ትበሃል መጽሓፍ ራብዓይ ክፍሊ ከለኹ ኣንቢበ፣ ሓዊ ነዚሓትለይ። 12 ስጋዕ ዝወድእ መጽሓፍ ቅዱስ መጺኡ ዝመስከረለይ ሰብ ኣይነበረን። 10ይ ክፍሊ ከለኹ ሰሌ ሰሎምን ሽሙ ዓርከይ ነይሩ። እዚ መራጉዝ፣ ኖ፣ በዛ ዓዲ ፍንዕ ገዝኡ። ሕጂ ሓንቲ ዓመት ነስመራ ኸይዱ ነይሩ ኣብ 10ይ ክፍሊ። ድሓር መጺኡ መዝሙር ዳዊትን ሓድሽ ኪዳንን ሂብኒ። ስጋዕ ሎሚ ሰሌ ኣይደኖ ይሰምዓኒ ተሎ። ስጋዕ ሕጂ ኣይረኸብክዎን። እንተዝረኸብክዎ እንታይ ኢልካ ምተቋየቕካዮ ተትብሉኒ፣ ስለምንታይ መጽሓፍ ቅዱስ ጥራይ ሂብካኒ ኸይድካ? ስለምንታይ እዚ ኣብዚ መጽሓፍ ቅዱስ ዘሎ ወዲ ኣምላኽ ዘይነገርካኒ? እዚ መጽሓፍ እዚ ሕቱም እዩ። ነቲ ሰይፊ ምሳኻ ውሰዶ። ነቲ ሰይፊ ግን እንታይ ክንገብሮ ክንክእል ኣለና? ክንመዞ ክንክእል ኣለና። ኣብዚኣ ሰለስተ ዘገርማ ምዕራፋት ኣለዋ ኣብዛ መጽሓፍ። ነቲ ሰይፊ ከመይ ጌርና ከም እንመዞ ዝምህራና። ምዕራፍ 5፣ ምዕራፍ 6፣ ምዕራፍ 7፣ መሰረታዊ ሕጊ ዓውዲ ዝብል፣ እዚኣ እታ ቀንዲ እያ፣ እታ ሓንጎል እያ። መሰረታዊ ሕጊ ትሕዝቶ ዝብል ምዕራፍ 6፣ መሰረታዊ ሕጊ ግልጸት ዝብል። ነቲ ሰይፊ ከመይ ጌርና ከም እንመዞ። ራብዓይ፣ ነቲ ሰይፊ ብትኽክል ሓዞ። ነቲ ሰይፊ ኸኣ ብትኽክል ክንሕዞ ኣለና። ንሓደ ጥቕሲ ሎሚ ሕጂ እንታይ ኢና ንገብር? ሓደ ሓውና ኣብዚ ሕጂ ወይ መራሕትና ጥቕሲ ጠቒሶም፣ "ኣንታ ሓወይ ኣብዚ ሲ ተጋጊኻ ኣለኻ፣ እቲ ጽሑፍ ኣምላኽ ከምዚ እዩ ዝብል ዘሎ" ክብሉና ከለዉ፣ ልክዕ ንዕኡ ዝቃረን ካሊእ ጥቕሲ ንጠቅስ። እዚ ነቲ ጽሑፍ ብትኽክል ኣይሓዝናዮን። ጎይታ የሱስ ክርስቶስ ንሰይጣን ከመይ ገይሩ ስዒርዎ? መጀመርያ ሰብ ካብ ኣፍ ኣምላኽ ብዝወጽእ ኩሉ ቃል እምበር ብእንጌራ ጥራይ ኣይነብርን ጽሑፍ እዩ ኢልዎ። ኣብታ ካልኣይቲ ግን ብጽሑፍ መጺእዎ። ንእግርኻ ብእምኒ ከይትዕንቀፍ ምእንታኻ ንመላእኽቱ ይእዝዝ ጽሑፍ ኣሎ እሞ ምስ በሎ እንታይ ኢልዎ? ንዓኣ ብምንታይ ባላንስ ገይርዋ? ንእግዚኣብሔር ኣምላኽካ ኣይትፈታትኖ ዝብል ጽሑፍ ድማ ኣሎ። ድማ ትብል ቃል መፍትሒ እያ። ሓደ ሓውና ጽሑፍ ክጠቕሰልና ከሎ ተጋጊና ኣለና። ስለዚ ንኸቕንዓና ይጠቅስ ከም ዘሎ ክንፈልጥ ኣለና። እዎ እቲ ትጠቕሶ ዘለኻ ጽሑፍ ሓቂ እዩ እዩ ዝብለና ዘሎ። ግን ዝሓወይ ወይ ከምዚ ዝብል ጽሑፍ ድማ ኣሎ ክብለና ከሎ ይመልሰና እዩ ዘሎ። ናይ ኣምላኽ ሰባት እንድሕር ደኣ ኮይና ክንምለስ ኢና ዘለና። ምስ ኦንሊ ጂሰስ ከም እንካትዖ፣ ምስ ጀሆቫ ዊትነስ ከም እንካትዖ፣ ምስ እስላም ከም እንካትዖ ንሕድሕድና ክንካታዕ ፍቓድ ኣምላኽ ኣይኮነን። ግን ጥቕሲ ክንማዘዝ ኢና ንውዕል። ስለምንታይ? ነቲ ንጠቕሶ ዘለና፣ እቲ ሕልናና እኮ፣ ኦኬ፣ እቲ ሞቲቭና እኮ ቅኑዕ እዩ ማለት፣ ጌጋ እዩ ማለት ኣይኮነን። ዋላ ይኹን፣ ሞቲቭና ዋላ ቅኑዕ ይኹን፣ ንሓውና ወይ ንሓፍትና ጥቕሲ ንመዘሉ፣ ንሱ ይመዘልና፣ ንሕና ንመዘሉ፣ ንሱ ይመዘልና። ምስቶም ካልኦት ቤተ እምነት ንካትዖ ብምንታይ ይፍለ? ኖ፣ ኣብ ዓውዲ፣ ኣብ ገለ፣ ኣብቲ ጽሑፍሲ ተጋግየ ኣለኹ ማለት እዩ። ንሓወይ ክሰምዖ፣ ንሓፍተይ ክሰምዓ ክንብል ክንክእል ኣለና። ብፍላይ ብሕጊ ስነፋታትሓ ቅዱሳት ጽሑፋት መጺኡ ይጠቕሰልና ከይህሉ እቲ ሓውና ወይ ሓፍትና። እምበር ነቲ ሰይፊ ብትኽክል ሓዞ ትብል መሰረታዊ ሕጊ ውሕደት ዝብል ምዕራፍ 8፣ መሰረታዊ ሕጊ ኪዳናት ዝብል ምዕራፍ 10 ድማ መሰረታዊ ሕጊ መንግስቲ ዝብል። ሓምሻይ ክፋል ነቲ ሰይፊ ተጠንቀቐሉ ዝብል። ነቲ ሰይፊ ከዓ ከመይ ጌርና ከም እንጠንቀቐሉ ኣብዚ እውን ክልተ ምዕራፋት ኣለዋ፣ ምዕራፍ 11፣ 12። ሻድሻይ መፈጸምታ ናይቲ ሰይፊ። እግዚኣብሔር ኣምላኽ ነዚ ቃል ኣምላኽ እዚ ክበና ከሎ፣ ፍቁራት ኣሕዋተይ፣ እዚ ሙሉእ ቃል ኣምላኽ ክበና ከሎ ኣምላኽ ዝሪኦ ናይ መወዳእታ ፍጻሜ ኣሎ። ኣብ ራእይ ዮሃንስ 21፣ 22 ክትርኢ ከለኹም እቲ ናይ መወዳእታ ናይ ኣምላኽ ፍጻሜ፣ ኣብ መወዳእታ ኣምላኽ ክስዕር እዩ። ኣብ መወዳእታ ቃል ኣምላኽ ክስዕር እዩ። ኣብ መወዳእታ ሓድሽ ሰማይን ሓድሽ ምድርን ክፈጥር እዩ። እቶም ንቃሉ ሰሚዖም፣ ብቃሉ ተዓጢቖም፣ ነቲ ሙሉእ ሓሳቡ ተዓጢቖም ዝሰዓብዎ ድማ ምስኡ ክስዕሩ እዮም። እቲ ገንሸል ምስቲ ገበል ተዋግአ እዩ ዝብለና፣ ኣይኮነን? ኣብ ራእይ 17 ምስቲ ኣራዊት ተዋግአ ይብለና። ንሱ ጎይታ ጎይተት ስለ ዝኾነ ሰዓሮ ይብለና። እቶም ጽዋዓትን እቶም እሙናትን እውን ምስኡ እንታይ ክገብሩ እዮም ይብለና? ክስዕሩ እዮም። ብምንታይ እዩ ስዒርዎ ንሰይጣን ጎይታ? ብቃል ኣምላኽ፣ ንቃል ኣምላኽ ድማ ኣብ መስቀል እኳ ደኣ ክሳዕ ሞት ብምእዛዝ። እቲ ቃል ኣምላኽ ሲ ኣብ ህይወቱ ተፈጺሙ። ኣብ ማቴዎስ እንድሕር ርኢኹም፣ ረሃጹ ከም ደም ክሳዕ ዝነጥብ ንነፍሱ ተቓሊሱ ስዒርዋ። ንሳ ክትሃድም ትደሊ ነይራ። ንሱ ግን ንፍቓድ ኣምላኽ ክነብር እዩ መጺኡ። ማለት ንቃል ኣምላኽ ክፍጽም መጺኡ። ስለዚ ነቲ ቃል ኣምላኽ ሲ ክሳዕ ሞት ብምእዛዝ ሓንሳእን ንዘለኣለምን ንሰይጣን ስዒርዎ። የሱስ ስዒሩ እዩ። እቶም ናይ ክርስቶስ ህዝቢ ድማ ክንስዕር ኢና ተጸዊዕና። ብምንታይ ኢና ንስዕር? ንቃል ኣምላኽ ብምልኣት ፈሊጥና ብምዕጣቕን ንቃል ኣምላኽ ክሳዕ ሞት ከይተረፈ ብምእዛዝ። ሳላ ደም እቲ ገንሸልን ሳላ ቃል ምስክሮምን ሰዓርዎ። ንህይወቶም እውን ክሳዕ ሞት እንታይ ኣይገበሩን ዝብለና? ኣየፍቀርዋን እዩ ዝብለና። እምበኣር ራእይ ዮሃንስ ምዕራፍ 20፣ ነቶም ንቃል ኣምላኽ ዘይነብሩ፣ ንቃል ኣምላኽ ዘይተኣዘዙ ኩሎም ናብ ቃላይ ሓዊ ከም ዝጥቕለሉ፣ እቶም ዝሰዓሩ ግና ሓድሽ ሰማይን ሓድሽ ምድርን ፈጢሩ፣ እታ ሓዳሽ የሩሳሌም ካብ ኣምላኽ ካብ ሰማይ ናብ ምድሪ ክትመጽእ እያ። ኣብኡ ድማ ንሱ ኣምላኾም ክኸውን፣ ንሳቶም ከኣ ህዝቡ ክኾኑ እዮም። ራእይ ካብ ዘለናዮ ተሲእና ሓንቲ ጥቕሲ ራእይ ዮሃንስ ኣንቢብና ክንውድእ ኢና። ገለ ነገር ሒዝኩም ክትኮኑ ተስፋ ይገብር። ኩሉ ኣብዚ መጽሓፍ ዘሎ ክብሎ ኣይክእልን እየ። እቲ ሓሳበይ፣ እቲ መልእኽተይ ግን ንጹር እዩ ኢለ ዝሓስብ። እቲ ቀዳማይ ሰማይን እታ ቀዳመይቲ ምድርን ሓሊፎም፣ ባሕሪ እውን ደጊምሲ የልቦን እሞ፣ ሓድሽ ሰማይን ሓድሽ ምድርን ረአኹ። እታ ቅድስቲ ከተማ፣ እታ ሓዳሽ የሩሳሌም፣ ንመርዓዊኣ ኢላ ከም እተሰለመት መርዓት ተዳልያ፣ ካብ ሰማይ ካብ ኣምላኽ ክትወርድ ከላ ረአኹ። ካብቲ ዝፋን እውን ዓው ብዝበለ ድምፂ፣ እንሆ ድንኳን ኣምላኽ ምስ ሰብ፣ ንሱ እውን ምሳታቶም ክነብር እዩ፣ ንሳቶም ከኣ ህዝቡ ክኾኑ እዮም። ኣምላኽ እውን ባዕሉ ምሳታቶምን ኣምላኾምን ክኸውን እዩ። ኣምላኽ ከኣ ንብዘሎ ንብዓት ካብ ኣዒንቶም ክደርዝ እዩ። እቲ ቀዳማይ ሓሊፉ እዩ እሞ፣ ድሕሪ ደጊም ሞት ኣይክኸውንን፣ ድሕሪ ደጊም እውን ሓዘን ወይ ጫውጫው ወይ ጻዕሪ ኣይክኸውንን እዩ ክብል ከሎ ሰማዕኩ። እቲ ኣብ ዝፋን ተቐመጠ ኸኣ፣ እንሆ ንኹሉ እሕድስ ኣለኹ በለ። እዚ ቃል እዚ እሙንን ሓቅን እዩ እሞ ጸሓፍ በለኒ። ቀጺሉ ኸኣ፣ እዚ ክኸውን እዩ፣ ኣልፋን ኦሜጋን መጀመርታን መወዳእታን ኣነ እየ። ኣነ ንዝጸምአ ካብ ዓይኒ ማይ ህይወት ብኸምኡ ክህቦ እየ። እቲ ዝስዕር ነዚ ክወርሶ እዩ። ኣነ ኣምላኽ ክኾኖ፣ ንሱ እውን ውሉደይ ክኾነኒ እዩ። እቲ ዝስዕር ነዚ ክወርሶ እዩ። ኣነ ኣምላኽ ክኾኖ ንሱ እውን ውሉደይ ክኾነኒ። እቲ ዝስዕር ኣብ ራእይ ዮሃንስ ምዕራፍ 1 እንድሕር ርኢኹሞ ጎይታ የሱስ ክርስቶስ ኣብ ማእኸል ሸውዓተ ቆምቲ ቀንዴል ወርቂ እዩ ዝመላለስ። እቲ ኣብኡ ለቢስዎ ዘሎ ጽባቐ እቲ መንነቱ፣ ጸጉሩ ጻዕዳ ከም ሳሒታ፣ ጻዕዳ እውን ከም ጸምሪ፣ ኣዒንቱ ሃልሃልታ ሓዊ፣ ኣእጋሩ ብሓጎዶ ከም ዝረሰነ ዘንጸባረቐ ስራዚ ሊባኖስ ዝመስል፣ ካብ ክልተ ዝኣፉ ሰይፊ ዝበልሕ ብኣፉ ዝወፅእ፣ ገጹ ከምታ ብሓይሊ ተብርህ ጸሓይ ዝበርህ፣ ኣብ የማናይ ኢዱ ሸውዓተ ከዋኽብቲ ዝሓዘ። ንምንታይ ኣብ ማእኸለን ዝመላለስ እንድሕር ኢልና፣ ነተን ቆምቲ ቀንዴል ወርቂ ዘባላሹ ነገር፣ ብፍላይ ብትምህርቲ ዝመፀ ዘርክሰን፣ ንንጽህናን ዘባላሹ፣ ነቲ ንክርስቶስ ዘለዎን ድንግልና ዘባላሹ ከም ዝኣቱ ስለ ዝፈለጠ እዩ ኣብ ማእኸለን ዝመላለስ። እተን ሸውዓተ ቆምቲ ቀንዴል ወርቂ፣ ወርቂ እዩ እቲ መንነተን። መንነተን ወርቂ እዩ። መንነትና ወርቂ እዩ። ኣብ ዘጸኣት 25 ካብ ጽሩይ ወርቂ ቀንዴል ስርሓለይ ኢሉ። ቀንዴል ካብ ጽሩይ ወርቂ ይስራሕ። ኣነ ንስኹምን ጽሩያት ወርቂ ጥራይ ክንከውን እዩ ፍቓድ ጎይታ። ክንረስሖ ኣይደልን እዩ። ክንባላሾ ኣይደልን እዩ። ብምንታይ ኢና ጽሩይነትና፣ ጽሩይ ወርቅነትና እንሕልዎ? ብቓሉ ኢና እንሕልዎ። ብቓሉ ንቕደስ። ቃልካ ሓቂ እዩ፣ ብቓልካ ቀድሶም። ብቓሉ ተሓጺብና ንጸሪ። ብቓሉ ካብ ስሕተትና ንምለስ። ቃል ኣምላኽ ክመጻና ከሎ ንምምላስ እንካታዕ እንከራኸር ኣይንኹን። ንሰናይና እዩ፣ ንምጽባቕና እዩ። እግዚኣብሔር ይባርኩም። ኣብ ራእይ ዮሃንስ ዘላ በጃኹም ነታ ሓዳሽ ከተማ ሲ ረኣይዋ። ጽባቐኣ ብጣዕሚ፣ ብጣዕሚ፣ ብጣዕሚ ዘገርም እዩ። ወርቂ እያ። ኩለንተናኣ እታ ከተማ ወርቂ እያ። ወርቂ መለኮታዊ ባህሪ እዩ ዘመልክት። ኣነ ንስኹምን ነቲ መለኮታዊ ባህሪኡ ተኻፈልቲ ክንከውን ኢና ተጸዊዕና። ሰይጣን ግን እዚ ንብዙሓት ውሒጡ ዝረኣናዮ ብቓል ኣምላኽ እንዳስሓተ ጠዋይ እዩ። ንቓል ኣምላኽ ዝጠውዩ መሊኦም እዮም ኣብዚ ምድሪ ክርስትና። ቃል ኣምላኽ ንተዓጠቕ፣ ንፍለጥ። እግዚኣብሔር ድማ ክረድኣና እዩ። ኣብ መወዳእታ ግን ይብለኩም ኣለኹ፣ ጎይታ እዩ ዝስዕር። ምኽሪ ኣምላኽ እዩ ዝስዕር። ምኽሪ ሰይጣን ፍሹል እዩ። ኣብ መወዳእታ እግዚኣብሔር ክስዕር እዩ ይብለኩም ኣለኹ። እግዚኣብሔር ዝመኸሮ ምኽሪ ክፍጸም እዩ። ንኤከለሻይ ኣብዚ ከውሒ እዚ ክሃንጻ እየ ኢሉ ጎይታ የሱስ። ጎይታ የሱስ ስሙ ቃል ኣምላኽ እዩ። ኣብ መንነቱ ክሃንጸና እዩ ጸዊዕና። ደጌታት ሲኦል እውን ኣይሕይልዋን እዮም ኢሉ። ኣያነይቲ እያ ደጌታት ሲኦል ዘይሕይል? ኣብቲ ከውሒ መንነቱ ኣብ ቃሉ እተሃንጸት ኤከለሽያ ደጌታት ሲኦል ኣይሕይልዋን። ኣቐድም ኣቢለ ሓደ ነገር ጠቒሰልኩም ነይረ፣ ማቴዎስ 7። ነዚ ነገረይ ሰሚዑ ዝሕልዎ ዝገብሮ ቤቱ ኣብ ከውሒ፣ በቲ ዓውዲ መሰረት እቲ ከውሒ እቲ ትምህርቲ ጎይታ የሱስ ክርስቶስ እዩ። ማቴዎስ 5፣ 6፣ 7፣ እቲ ናይ ሰማይ ቅዋም ናይታ መንግስቲ፣ ንሱ እዩ እቲ ከውሒ። ጎይታ የሱስ ከውሒ እዩ። ትምህርቱ ከውሒ እዩ። ኣብ ትምህርቱ ኣብቲ ጽሩይ ሓሳቡ ንጽናዕ፣ ኣብኡ ንቑም፣ ኣብኡ ንንበር፣ ኣብኡ ንሞት። ከኽብረና እዩ። ንዘለኣለም ምስኡ ክነንጸባርቕ ኢና። ጻድቃን እውን ይብለና ኣብ ማቴዎስ 13፣ በቲ ቃል መንግስቲ እተወልዱ፣ በቲ ቃል መንግስቲ ድማ ሙሉእ ፍረ ዝፈርዩ ጻድቃን ተባሂሎም ኣለዉ፣ ደቂ መንግስቲ ተባሂሎም ኣለዉ፣ ጽቡቕ ዘርኢ ተባሂሎም ኣለዉ። ሕጂ ንዕኦም ኣብ 43 ጻድቃን ድማ ኣብታ መንግስቲ ኣቦኦም ከም ከዋኽብቲ ክበርሁ እዮም ይብለና። ከምዚ ዓይነት ተስፋ ዘለና ኢና። ግዝያዊ ብዝኾነ ብሓላፊ ነገር ኣይንታለል። ንጎይታና ንምሰሎ። ብዝኾነ መገዲ ኣይተታለለን ጎይታ። ከንግስዎ ምስ ደለዩ ብማእኸሎም ወፂኡ ኸደ እዩ ዝብለና። ዓለም ምስ ክብረታ ክህበካ ፍግም ኢልካ ስገድ፣ ነወይ ኢልዎ። ንእግዚኣብሔር ኣምላክካ ስገድ፣ ንዕኡ በይኑ ድማ ተገዛእ። እቲ ንእግዚኣብሔር ኣምላክካ ስገድ፣ ንዕኡ ተገዛእ ዝብል ቃል ኣሕዋተይ፣ ንእስራኤል በኹሪ ወደይ ከገልግለኒ ይኺድ ሕደጎ ኢሉ እዩ ካብ ግብፂ ኣውፂእዎ። በኹሪ ወደይ ኢልዎ ንእስራኤል። ንህዝቢ ኣምላኽ በኹሪ ወደይ እዩ ዝብሎም እግዚኣብሔር። እግዚኣብሔር ብበኹራት እዩ ዝግልገል። ስምዕዋ እዛ ቃል እዚኣ፣ እግዚኣብሔር ብበኹራት ጥራይ እዩ ዝግልገል። ኣብቲ በረኻ ግና እስራኤላውያን ብኹርነቶም ኣጥፊኦም እዮም ንምራኽ ሰጊዶም። ብኹርነትና ክንሕሉ ኣለና። ንእግዚኣብሔር ዝሰግድሉ ሰባት በኹራት ጥራይ እዮም። ናይ በኹራት ስግደት ጥራይ እዩ እግዚኣብሔር ዝቕበል እየ ዝብለኩም ዘለኹ። እግዚኣብሔር ኣምላኽ መንፈስ እዩ ኢሉ ጎይታ የሱስ። እቶም ዝሰግድሉ ድማ ብሓቅን ብመንፈስን ክሰግዱሉ እዮም ክብል ከሎ በኹራት፣ ናይ በኹራት ስግደት ጥራይ እዩ ዝቕበል። ብቃኤልን ብመስዋዕቱን ባህ ኣይበሎን። ቃኤላዊ ብዝኾነ ኣገልግሎት ኣይቅበልን እግዚኣብሔር። ብኣቤልን ብመስዋዕቱን ማለት ብኣገልግሎቱ ግና እግዚኣብሔር ባህ ኢልዎ። ባህ ስለ ዝበሎ ኣምላኽ ክምስክረሉ ከሎ ቀደም መይቱ ክነሱሲ ብመስዋዕቱ ገና ይዛረብ ኣሎ። ንጸሊ። እግዚኣብሔር ኣምላኽና ስለ ዝረዳእኻና ቃልካ ሰሚዕና ኣለና። ንዓኻ ኩሉ ክብሪ ተጠቕሊሉ ናባኻ ይምጸእ። ስለ ዝሃብካና ቃልካ ክንሰምዕ ዕድል ነመስግነካ። ኩሉ ክብሪ ንዓኻ ይኹን። ኣሜን። ክብሪ ንኣምላኽ ይኹን። ስለ ቃሉ እግዚኣብሔር ይባረኽ። ኣምላኽ ይመስገን። ክብሪ ንኣምላኽ ይኹን። ኣሸር ሓውና እግዚኣብሔር ይባርኽካ። መመሊሱ ጸጉ የብዝሓልካ። ንበረኸት ኩን። ክብሪ ንኣምላኽ ይኹን። ናብቲ መተንባህታ ቅድሚ ምምፀይ ቁሩብ ክነግረና ጸኒሑ። እታ መጽሓፍ መጽያ ኣላ፣ ቅኑዕ ኣመቓቕላ እቲ ቃል ሓቂ ትብል። እግዚኣብሔር ይመስገን። ዋጋኣ 50 ካናዳን ዶላር ማለት እዩ። ስለዚ ኣብቲ ሸልፍ ኣላ። ንባረኽ፣ እግዚኣብሔር ይመስገን። ብዙሕ ዋጋን ጻዕርን ዝተኸፍሎ እዩ፣ እግዚኣብሔር ይመስገን። ስለዚ ጸጋይ ንባዕሉ እግዚኣብሔር ይመስገን። ኣምላኽ ንኣገልገልቲ ከም ውህበት ገይሩ እዩ ዝህበካ። ኣምላኽ ይመስገን። ስለዚ ንኣምላኽ ንቓሉ ኣሜን ንበሎ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ቅድሚ ናብ ክስታይ ምኻድና ድማ ኩሉ ሳዕ ከም እንገብሮ ልማድና ኣገልገልቲ ክመጹና ከለዉ እቲ ናይ ፍቕሪ ህያብና ማለት እግዚኣብሔር ይመስገን ኣገልጊሉና ሓውና። ንሕና ድማ ካብቲ ጽቡቕ ልቢ፣ ካብቲ ጽቡቕ መንፈስ እግዚኣብሔር ይመስገን ንሓውና ድማ ናይ ፍቕሪ ህያብ ክነዋጺና እግዚኣብሔር ይመስገን። ዲያቆናት እንድሕር ተዳሊኹም ኣለኹም፣ እስኪ ሓቢርና ክንትስእ ኢና እሞ ፓስተር ድማ ክጽልየልና እግዚኣብሔር ይመስገን። ንሓውና ድማ ክጽልየሉ እዩ። ኣሸር ፈቓደኛ ትኾንካ ክጽልዩልካ ማሕበር። ሃሌሉያ። ሃሌሉያ። ብዘለዓለማዊ ፍቕሪ ዘፍቀርካና፣ በቲ ብሩኽ ወድኻ ኢየሱስ ኣቢልካ ኸዓ ምሳኻ ክንዕረቕ፣ ህይወት ዘለዓለም ከዓ ክንወርስ፣ እቲ መገዲ ክንፈልጥ፣ ብኡ ከዓ ክንመላለስ፣ ቃልካ ዝለኣኽካ፣ መንፈስካ ዝለኣኽካ ብሩኽ እግዚኣብሔር ነመስግነካ ኣለና። እንሆ በዛ መዓልቲ እዚኣ ኸዓ ስለ ዝሰማዕናዮ ቃል ኩሉ ክብሪ፣ ኩሉ ምስጋና ንዓኻ ንበይንኻ ይኹን። ስለ ሓውና ኣሴር ከዓ ነመስግነካ። እግዚኣብሔር እዚ ሓው እዚ ህያብ እዩ እሞ፣ ስለቲ ብኡ ትገልጾ ዘለኻ ቅንኣት፣ ስለቲ ብኡ ትገልጾ ዘለኻ ናይ ወንጌልካ ጥብቅነት፣ ክብሪ ኩሉ ንዓኻ ንበይንኻ ይኹን። እግዚኣብሔር ኣምላኽ ንስኻ ደቡ ከተስፍሕ፣ ሕጂ እውን መመሊስካ ሞገስካ ኣብ ልዕሊኡ ክኸውን፣ ካባኻ ዝኾነ ጸጋን ጥበብን ከኣ ኣብ ልዕሊኡ ክዓዝዝ፣ ብጎይታ ብኢየሱስ ስም ንኣኻ ነማዕቅቦ ኣለና። ልዑል እግዚኣብሔር ካብ ቤትካ ንባርኾ ኣለና። ብሓቂ ስጉምቱ ንስኻ ናብ ፍቓድካ ከተቕንዕ፣ ስጉምቱ ኩሉ ምስ ቃልካን ምስ ፍቓድካን ዝጠበቐ ክኸውን፣ መጀመርታ ጥበብ ፍርሃት እግዚኣብሔር እዩ፣ ነቲ ልዑል ምፍላጥ ከኣ ምስትውዓል እዩ ተባሂሉ ኣሎ እሞ፣ እዚ ነገር እዚ ክዓዘሉ፣ ኣብ ኩሉ መገዱ ክፈርሓካ፣ ኩሉ ዝገብሮ፣ ኩሉ ዝዛረቦ፣ ኩሉ ቅንኣቱ ካብ ፍርሓትካ ዝነቅል ክኸውን፣ እግዚኣብሔር ኣምላኽ በቲ ንስኻ ዝሃብካዮ ጸጋ መጠን ተኣሚኑ ከገልግለካ፣ ደገታት ክትከፍተሉ፣ እግዚኣብሔር ኣምላኽ ልቢ ሰባት ክትከፍተሉ፣ እግዚኣብሔር ኣምላኽ ተቐባልነቱ ክዓዝዝ፣ እግዚኣብሔር ኣምላኽ በቲ ዝሃብካዮ ሕጂ እውን ንብዙሓት ንምቕናዕ፣ ንብዙሓት ንምእራም፣ ንብዙሓት ከኣ ንምህናጽ ምኽንያት ክኸውን ንሓውና ንኣኻ ነማዕቅቦ ኣለና። በቶም ዝሃብካዮ ደቁ ይዕረፍ፣ ብበዓል ቤቱ ይዕረፍ፣ ብቤቱ ኩሉ ዕረፍትን ሰላምን ሃቦ። ደቁ ኸዓ ሰዓብቱ ክኾኑ፣ ኣሰሩ ክስዕቡ እግዚኣብሔር ኣምላኽ እቲ ብኡ ዘሎ ቅንኣት፣ እቲ ብኡ ዘሎ ትግሃት፣ እቲ ብኡ ዘሎ ጉያ ኣብ ደቁ ኸዓ እግዚኣብሔር ኣምላኽ ክቕጽል። እዚ ክትገብር እከኣለካ እዩ እሞ ነመስግነካ ኣለና። እግዚኣብሔር ብሩኽ ኣቦ፣ ለማኖና ስለ ዝሰማዕካ ተመስገን። ንሓወይ ካብቲ ወሓጢ፣ ንሓወይ ካብቲ ገበል ንስኻ ስለ ትባልሆ፣ ዋልታ ኮይንካ ስለ ትኽልሎ፣ መገዱ ንስኻ ስለ ትምድምድ፣ እግዚኣብሔር ኣምላኽ እሱ ንዓኻ ክጎይ ከሎ ህይወቱን ቤቱን ንስኻ ስለ ትኣሊ፣ ስለ ትጥንቀቕ ክብሪ ንህበካ ኣለና። ሕጂ ኸዓ እግዚኣብሔር ኣምላኽ ንሓውና ካብቲ ንስኻ ዝሃብካና ክንቁረስ፣ እግዚኣብሔር ኣምላኽ ብናይ ፍቕሪ ህያብ ከዓ ከነጸግዎ፣ ነፍሲ ወከፍና ኣብ ልብና እተሰማዓና ክንገብር ደግፍ፣ በተፍቅሮ ወድኻ ብኢየሱስ ስም። ኣሜን። ተባረኽ። ጌታ ይባረክ። እስካ ጋይሽ ሎማዓንቲ ድመጻኹም እንድሕር ኣለኹም ሰላም ክንብለኩም። ጋሻ እንድሕር ኣለና ንምልክት ኢድኩም እሞ ጋሻ እንድሕር ኣለና እግዚኣብሔር። እይ፣ ሕረ ሓወይ፣ ሓፍተይ። ረባይ። ኣረ፣ ሽመይ በረኸት ኣብርሃ እበሃል። ዝመጻእኩሉ ቦታ ኸዓ ቦስተን ማሳቹሴት እዩ። ስመይ ኣልጋነሽ ተኽሊት ይበሃል። ዝመጻእኩሉ ካብ ቦስተን። እንኳዕ ብሰላም መጻኹም። ካልእ ጋሻ? እሺ፣ እሶም ጥራይ እዮም ኣጋይሽና። እግዚኣብሔር ይመስገን። ዝመጽእ ቀዳም ሰዓት 4 መደብ ደቂ ኣንስትዮ ኣሎ። ኣሕዋትና ይሕብራና ኣለዋ። ዝመጽእ ቀዳም ሰዓት 4 PM መደብ ደቂ ኣንስትዮ። ዝመጽእ ቀዳም ሰዓት 6 መደብ ኣቦታት ኣሎ። ዝመጽእ ቀዳም ሰዓት 6 መደብ ኣቦታት። ንዝመጽእ ሰንበት ድማ ከምቲ ኩሉ ሳዕ ንገብሮ ድራር ጎይታ ስለ ዝህልወና ኩላትና ተዳሊና ክንመጽእ እግዚኣብሔር ይመስገን። እዚአን እየን እተን መተባህታ ዘለዋና። እግዚኣብሔር ይባረኽኩም። ካብ ዘለና ተንሲእና ኣምላኽ ኣመስጊንና ክንውድእ ኢና። እስኪ ማለትና ኮይኑ ንእግዚኣብሔር ስለ ዝሃበና ቃል፣ ዝቕድስ ቃል፣ ዝሓጽብ ቃል፣ ቃልካ ንእግረይ መንገዲ ከም ዝበሎ እግዚኣብሔር ይመስገን። መንገዱ እግዚኣብሔር ኣርእዩና ኣሎ፣ እቲ ጎደና ኣርእዩና ኣሎ። ኣምላኽ ይመስገን። ነፍሲ ወከፍና ምስ ኣምላኽ እስኪ ንዛረብ። እግዚኣብሔር ይመስገን። ጸጋ ካብ ኣምላኽ ክንቅበል፣ ሓይሊ ካብ ኣምላኽ ክንቅበል እግዚኣብሔር ይመስገን። እቲ ሳዕሪ የሱስ ኣብ ማእከልና ኣሎ። እቲ ዝበሎ ኩሉ ዝገብር ጎይታ ኣብ ማእከልና ኣሎ። ቅዱስ ዘላለማዊ ኣምላኽና እግዚኣብሔር ኣቦ ነመስግነካ ኣሎና። ከምዚ ኢልና እግዚኣብሔር ካባኻ ማና ክንበልዕ፣ ኣብ ቤትካ ድማ ክንርከብ ምሕረትካ ስለ ዝበዝሓልና እዩ እሞ እግዚኣብሔር ኣቦ ነመስግነካ ኣሎና። እግዚኣብሔር ኣምላኽና ሕጂ ድማ ዝተረፈ ዘመንና ኩሉ ከምቲ ትደልየና ኮይንና ክንመላለስ፣ ኣብቲ ዝግባኣና ቦታ ኮይንና ክንርከብ እግዚኣብሔር እንሆ ብቓልካ ምዒድካና ኣለኻ እሞ ጎይታ፣ ክንተግህ፣ ክንጸንዕ፣ ንቓልካ ድማ ኣብ ልብና ክንዓቑሮ፣ ብኡ ድማ ክንመላለስ እግዚኣብሔር ኣምላኽ ምስትውዓልና መመሊስካ ክትከፍቶ ናባኻ ንቐርብ ኣሎና። ንቓልካ ወኣምላኽ ኣብ ልብና ክትተኽሎ ንጽሊ ኣሎና። እቲ ከረስየና ዝኽእል ቃልካ እግዚኣብሔር ኣቦ፣ እቲ ክሃንጸና ዝኽእል ትኹል ቃልካ እግዚኣብሔር፣ ንነፍስና ከድሕና ከምልጣ ዝኽእል ቃልካ እዩ እሞ እግዚኣብሔር፣ ሲስተም እዚ ዓለም ኣይኮነን ዋ ኣምላኽ። ጥበብናን ሓይልናን ኣየድሕነናን እዩ እግዚኣብሔር። ዘድሕነና ግና እቲ ትኹል ቃልካ እዩ እሞ ዋ ኣምላኽ። ንቓልካ ምስ ረኸብክዎ በላዕክዎ ከም እተጻሕፈ፣ እግዚኣብሔር ንቓልካ ኣብ ልብና ክንዓቕሮ ክትረድኣና ንጽሊ ኣሎና። መንጣሊ ከይምንጥሎ ብሽም የሱስ ዝተገንሐ ይኹን። ዓማጺ ዘበለ ኩሉ ናይ ጸልማት ሓይሊ በኢየሱስ ክርስቶስ ሕያው ስም ግብሩ ዝፈረሰ ይኹን ንብል ኣሎና። እግዚኣብሔር ኣምላኽ ንስኻ ግና ቀቅድሜና ክትወጽእ ንጽሊ ኣሎና። ናብቲ ልዑል ናባኻ ክንጽጋዕ እግዚኣብሔር ክትረድኣና ንጽሊ ኣሎና። ነገርና ኩሉ እግዚኣብሔር ንዓኻ ኣሕሊፍና ንበካ ኣሎና። ስለ ዝባረኽካና ድማ ተመስገን። ኣብ ማእከልና ስለ ዘለኻ ንባርኸካ ኣሎና። እግዚኣብሔር ንዝደኸመ ህዝብኻ ጸጋን ሓይልን ክትህብ ድማ ንጽሊ ኣሎና። ፈውሲ ይኹን ንብል ኣሎና። ምጽንናዕ ህዝብኻ ይኹን ንብል ኣሎና። ሰላም ህዝብኻ ይብዛሕ ንብል ኣሎና። ብኢየሱስ ክርስቶስ ሕያው ስም መላእኽትኻ ኣብ ዙርያ ህዝብኻ ይስፈሩ። በኢየሱስ ክርስቶስ ሕያው ስም ብርሃንካ ኣብ ቤትካ ይብራህ ጎይታ። ዋ ኣምላኽ ብነገር ኩሉ ነመስግነካ ኣሎና። ስለ ዝባረኽካና፣ ስለ ዝረዳእካና ተመስገን። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ይሃበኩም። ብስም ኣብን ወድን መንፈስ ቅዱስን ሓደ ኣምላኽ ኣሜን። ተሰኣነ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሩ ይለግስ ከም ግመ ተበቲኑ።